ይሰርናል፣ አይጠፋናል፣ ንብረትና በሙሉ ይመልሳል። ሰላም ኣብ ኩሉ ኩርናዓት ዓለም ትርከቡ ተኸታተልቲ ረአይና ከመይ ውዒልኩም ከመይ ኣለኹም በቢ ዘለኹሞ ኩርናዓት ዓለም ሰላምታ ንዓኹም ይኹን። መጀመርያ ብምቕፃል ናይ ሎማዓቲ ጋሻይ ወይ ከዓ ጋሻና ኣብዚ ምሳና ከምሲ ዓዲምና ዘለና ኣቶ የሴፍ ገብሪ ህይወት እዩ። የሴፍ ገብሪ ህይወት ኣብዝ ሓለፈ ዓመታት ብዙሕ ቆላሕታ እኳ ይርከብ እምበር ኣዝዮም መካታዕቲ ንደረጃ ፍልጠትና ወይ ኣተሓሳስባና ክብርኽ ዓብ እጃም ዘበርከተ ኣብ መርበብ ኣዝማሪኖ፣ ኣብ ፓልቶካት፣ ኣብ ሬድዮ፣ ኣብ ዝተፈላለየ ሜዳታት ኣኼባታት ተፀዊዑ ዝተፈላለየ መደረታት ክቐርብ ፀንሐ ወይ እውን መሃሪ ፅሑፋት ክፅሕፍ ፀንሐ ኣዝዩ ናይ ዘመንና እንታሽሙ ንሎም መዓልቲ ሙዚቃ ወይ ዝኾነ ነገር ኣይከስምዐን እየ። ምክንያቱ ቁርብተይ ደንጉና ስለ ዘለና ብቐጥታ ናብቲ ፕሮግራም ክንኣትዩና ማለት እዩ። እቲኦም ኣብዚ ራእይና ትከታተሉ ድማ ከምቲ ወትሩ ትገብርዎ ሸር ተዳጊርኩምዎ፣ ከምኡውን ኣብ ዩቱብ ሳብስክራይብ ተዳጊርኩም እቲ ፕሮግራም ቀጻሊ ስለ ዝኾነ ከም በዓል የሴፍ ዝኣመሰሉ ምሃርቲ ሰባት እንዳምፃና ኩሉ ግዜ ክንናቃቅሕ ኢና፣ ነቲ ዘሎ ድማ ክንቅፅሎ ኢና ማለት እዩ። ሰላም የሴፍ፣ ከመይ ድሓን ዲኻ? ሰላም ሰላም፣ ፅቡቅ ኣሎ። ሰላም ንዓኻ፣ ሰላም ንሰማዕትና ንኩልኹም። ቴንክ ዩ ኣሃራይ። እስከ ትኺድና መታ ናብ ክንኣቱ እዚ ኣብ ኢትዮጵያ ተፈጢሩ ዘሎ ኩነታት ብፍላይ ኣብ መንጎ እቲ ማእከላይ መንግስትን ኣብ መንጎ ክልል ትግራይን ኣብዚ ግዜ እዚ ብፍላይ ብጀኖሳይድ ተባሂሉ ብብዙሓት ሰባት ዝግለፅ ዘሎ ኣዝዩ ሓደገኛ ዝኾነ ወጥሪ ንብዙሓት ፖለቲከኛታት እውን ኣስጋ ዝኾነ ብኸመይ ኢካ ትሪኦን እዚ ኣብ ማእከላይ ኣብ ማለት ምስ ማእከላይ መንግስትን ኣብ ትግራይን ተፈጢሩ ዘሎ ኩናት ወይ ምስ ክልል ኣምሓራውን ከምኡ ተፈጢሩ ዘሎ ኩናት? ምሻለካ እቲ ኩናት ማዓት ሰብ ተዛሪቡሉ እዩ። ኣነ እውን ኣብ ካልእ ኣብ ምሻለካ ኣብ ቅድሚ ሕጂ ዝገበርክዎ ኢንተርቪውስ ብዛዕባት ኩናት ነዊሕ ተዛሪቡ እየ። ስለዚ ብዙሕ ክዛረብ ኣይደልም ብዛዕባኡ፣ ግን እዚ ሕጂ ዝግበር ዘሎ ምሻለካ እቲ ሓድሽ ዴቨሎፕመንት ምስኡ መፅኡ ዘሎ ክዛረብ እየ ማለት እዩ። ቁርብ ክሳሕቦ ርአ ትንክፍ ትንክፍ ከብሎ የ ኖም ሕጂ እቲ ኩናት ገፁ ናበይ ዝኸይድ ዘሎ ንዝብል ኩልኹም ከም ትከታተልዎ ዘለኹም እዩ። ንመቐለ ንምሓዝ ሕጂ ዝግበር ዘሎ ዘመተ ትፈልጥዎ ኢኹም። ካብኡ ሓሊፍካ ምሻሎ እዚ ሶሪ፣ ካብኡ ሓሊፍካ እዚ ሶሪ ጋይስ ካብኡ ሓሊፍካ ርኢካ እዚ ዝግበር ዘሎ እንታይ እዩ ታ ንኩሉ ጨኒቃቶም ዘላ ነቶም ኣብ ደገ ዘለዉ ምሻለካ ተዓዘብቲ ናይ ሚሊታሪ ተዓዘብቲ ይኹን ንከምዚ ከማናዊ ምሻለካ ኣማቸር ኮይና ክንስን ኣብ እንታይ እዩ ዝግበር ዘሎ ብዙሕ ክበርሃልና ዘይከኣለ ሓንቲ ካብተን ጠቃሚ ዝብለን ዩኤን ኣሰስመንት ዝገበረቶ ናይ ዩናይትድ ኔሽንስ ግምጋም ነይሩ ሪኢኹምዎ ትኾኑ ኢኹም። እዚ ኩናት እዚ ናብ ዝሰባን ዝተናዋሒ ግጭት ዘምርሕ እዩ ዝመስል እዮም ኢሎም ገምጋሞም ወዲኦም ሞኖም። ሕጂ ንምንታይ እዮም ከምኡ ዝብሉ ዘለዉ ንድሕሪልኩም ሓንቲ ቃል ኣላ ብሊትስ ክሪግ ትብል ኣላ ናይ ጀርመን ካብ ጀርመን ቃል እያ ትመፅት። ብሊትስ ክሪግ ማለት ሲ በርቃዊ ኩናት ማለት እዩ ኖ። ሕጂ እዛ በርቃዊ ኩናት ትብል መዓልት እያ ተጀሚራ መስለኩም? ብግዜ ብካልኣይ ውግ ዓለም እያ ተጀሚራ። ሕጂ እቶም ጀርመናውያን ወታደራት እንታይ እዮም ገብሩ ነይሮም? መዓት ሜካናይዝድ ዝኮነ ብሪጌድ ፈጥሩ ኣብ ሓንቲ ወገንሲ ኣብ ሓንቲ ቦታ 2340 ዝኮና ታንክ ሳዳልዮም ኣርሙርድ ዝኮና ክስታይቲ ከወታ ከቢድ ኣለካ ዝበሃል ድሓር ከዓ እቶም ምሩፃት ወታደራት ናቶም እዮም ርሑ ሞ በሲዖሞ ይሓልፉ በሲዖሞ ምስ ሓለፉ ሽዑ እንታይ ገብሩ? እንደገና ከቢቦም ነቲ በሲዖሞ ዝሓለፉ ገሊኡ ምዉት ገሊኡ ቁስል ገሊኡ እሱር ይገብርዎ። በዚ ምክንያት ሚሊዮን ስዮም ዝጠፍኡ ህዝቢ ናዳም ናዳ ብወገን እዚ ራሽያ ወገን ዓት ህዝቢ ይሃሊቁ በዛ ብሊትስክሪግ ምክንያት እዩ ትረኩም ዘለኑ። ድሓር ከዓ ሜዳ ክውን ኢሉ ስለዝኮነት ናይ ኤውሮጳ ቶፖግራፊ ብሊትስክሪግ ንኸተካይደሉ ዝቀለለ እዩ ኣብ ሜዳ ንኸተካየድ። እዚ ናይ ኢትዮጵያ ግን ከምዚ ቅጥዑ ዝሰዓነ ብሊትስክሪግ እዩ። ምክንያቱ እንታይ እዮም ዝገብሩ ዘሎ ልክ ከምቲ ናይ ጀርመን ዝገበረታ እቲ ዘለዎም ዝበሃል ሜካናይዝ መዓት ታንክን መዓት ኣርሙርድ ክስተን መዓት መዳፍዕን ገለን ኣብ ሓንቲ ቦታ ኣኪቦም ይበስዕዎም እሞ በሲኦም ምስ ሓለፉ ግን ብድሕሪ እዩ ዘሎ ሰራዊት
ናሰነፈ ማለት ከምዞም ልዩ ናኸትሎ ልዩ ሃይል ፋኖ ሚሊሻ ዝመሰለ እቲ ብዙሕ ዋጋ ዘይኽእል ብድሕሪ ትገድፍዎ ማለት እዩ ሕጂ እዚኣ እንታይ ኣ ሽግር ተምፃኣሎም ዘላ ንኢትዮጵያ ኣብታ ዝደለይዋ ቦታ ክበፅሑ ይኽእሉ እዮም ምክንያቱ በቃ እታ ቅድሚት ዘላ ከም ስፒር ማለት እዩ ንኽእል ካምዚ ኩናት ስታን ጫፍ ተጫፍ ዘላ ጥራያ ታ ብልዕሲ ኣብታ ጫፋ እያ ዘለና ኖ ሕጂ ክሕዝዎ ይኽእሉ እዮም ብዙሓት ከተማታት ግን ብድሕሪኡ ነቲ ከተማታት ውሕስና የብሎም ሕጂ ንምሳሌ ንድሕር በዚ ልምቅነ ክንከታተሎ ዝነበርና ንድሕር ኢኹም ዳርጋ እዚ ኣብ ምሻለካ ዓድዋ ዳርጋ ተኸቢባ ዘላ እያ ትመስል ካብኣ ፍንክት ክብሉ ይከኣሉ እቶም ሰባት ገዲፎሞ ምስኮዱ ማለት እዩ ዶ እዚ መንገዲ እዚ እዚ ሕጂ ንድሕር ኢኹም ንማጭ እዚ ናብ ታኣሽማታ ዓዲ እንትጮ ናብ እንትጮ እትኸይድ መንገዲ እሞ ምሳ ዓዲግራት እተላግብ ሕጂ ዳርጋንሳብ ሙሉእታ የለዉ ናብኡ ሕጂ ተጨራሪፉ ማለት እዩ ኖ ብወገን ንዓዲግራት ከምኡ ውፅእ እንድሕር ኢሎም ይጨርግፍዎም ኣብኣ ይፀግሑ ማለት እዩ ከምኡ እናበሊኦም ንመቐለ ገጾም ዝኸዱ ዘለዎ እሞ ንምንታይ እዮም ከምዚ ዝገብሩ ዘለዉ ምክንያቱ ከምታ ናይ ብሊትስክሪግ ኣ ናይ ብሊትስክሪግ ንዝሓዝዎ ቦታ መጀመርያ ኣፅርዮም ብምሉእ ኣብ ቅፅፅሮም ገይሮም እዮም ናብቲ ካልእቲ ዝወፍሩ ናብቲ ካልእቲ ኩንያት ዝወፍሩ እዚኦም ከምኡ ይኮኑ ዝገብሩ ዘለዉ ብድሕሪኦም ኣፅርዮም ኣግፊሖም ነቲ ቦታ ሒዞም ኣይኮኑ ዝኮኑ ዘለዉ ስለዚ እንታይ ክረክብ ይኽእል ካብዚኣ ምሳሌ መቐለ እንድሕር ኣትዩ ከምዚ ዝብሎ ዘሎ እንታይ እያ ረብሓ ብወገን ኢትዮጵያስ እንታይ እያ ረብሓ ንትብል ሕቶ እያኖ ሓንቲ ኮይና ትስማዓኒ ዘላ ሞራል እዩ ኖ ምክንያቱ መቐለ እንድሕርታት ሓይዛ ኣብ ልዕሊ ህዝቢ ትግራይ ዓብዪ ሞራል ንሻለካ ከምዚ ውድቀት ከምፅእ ይደሊ ኣሎ ብኣንፃሩ ከዓኒ ኣብ ውሽጢ ኢትዮጵያ ከዓኒ መቐለ ተታሒዛ ብዝብል ከዓኒ ዓብዪ ድጋፍ ክረክብ ምክንያቱ ምሻለካ ምስ ኦሮሞ ምስ ገለ ምስ ኩሉ ተባኢሱ ስለ ዘሎ ምናዳ ድሕሪ እዚ ኣጨሪ ሁንደሳ ድሕሪ ምእሳር ልዕሊ 10,000 ዝኸውን እባ ምቕታል ልዕሊ 10,000 ሰብ ዝኸውን ተኣሲሩ ዘሎ ስለዚ ነዚ ከዳዓዕስ ሕጂ እንታይ ክትኮን እያ እንደገና ከምዝውለድ ማለት እዩ ንባዕሉ ዓብይኖ ክጥቀመላ እዩ ማለት እዩ ካልእቲ መሪሕነት ትግራይ ንምቁራፅ ማለት ክሳዶም ንምቁራፅ እያታ ክሳዶም ክልከልኦ ምቕታል ዘይኮነ ሲ ብዓብዮም ሲ ምሻሎ ከምዚ መድረኽ ይኸልኦም ኣሎ ማለት እዩ መቐለ ንሕተ ተሓይዛ ምናልባት ብዓብዩቲ ቴሌቭዥንስ ዝገለ ስቴሽንስ እሱ ኩሉ ምሉ ኣሎ እዚ ብምግባር ኣብ ምሕባእ ክኸዲኦም ኣብበረኣብ ጎቦታት ክኸዲኦም ማለት እዩ ነዚ ኣብኡ ኮይኖም ክቋፃፀርዎ ይኽእሉ ድዮም ነቲ ብምሉኡ ምሻሎ ነቲ ብምሉኡ ኩናት ዝካየድ ዘሎ ኣብ ውሽጢ ትግራይ ሕጂ ንዓኣቶም ከዓኒ እቲ መሪሕነቶም ንምቁራፅ ኢሉ ተገብረ እዩ ኮይኑ ዝስማዓኒ ሳልሰይቲ ከዓኒ ወያኒ ከይትላዓል ክብል ከለኹ ምሽ ብድሕሪ ናይ ሰሜን እዚ መዓት ዝኮነ ብረታት እዩ ኣብ ኢድ ናይ ትግራይ ወዲቁ ሕጂ እዚ ከበድ ብረታት ታንክስ ብዙሕ እዚታት ትምህርቲ ዘድልዮ እዩ ብቐሊሉ ባሓኒ መዓልቲ ወሲድካ ክሳይ ትገብሮ ይኮነኖ ሕጂ ኣብ ኢዶም ከይመለኽዎ ከለዉ ነዚ ብረታት እዚ ቀልጢፍና ክንኣትለና ዝብል ግምት ኣሎ ብወገን ኢትዮጵያ ማለት እዩ ምእታን ጌና ከይሓዝዎ ከለዉ ብእዳኦም ቀልጢፍና ክንበፃሕ ኣለና መቐለ ዝበልዋ ሓንቲ ካብተን ምክንያታት ንሳ እያ እታ ሓንቲ ካብ ካልእታ ዝዓበየት ምክንያት ኮይና ትስማዓኒ ግን ግዜ እንድሕር ሂብናዮም ዘም ሰባት እዚኣቶም እሞ ከዓኒ ምእታውና ኣይተርፈናን ከም ዝኮኑ እንድሕር ፈሊጦም ንበረኻታት ምሻሎ እዚ ደጀን ክፈጥሩ እዮም ስለዚ ደጀን ከይፈጠሩ ከሉ ምክንያቱ ደጀን እንድሕር ፈጢርካ ሲ ኣፅዋር የድልካ እዚ ኩሉ ኣፅዋር ናብኡ ክተጉዕዞ ኣለካ ሆስፒታላት የድልካ ቦንቂርካ ነቲኡ ዘሎ ናይ ሆስፒታላት ክስታያት ንበረኻ ክተጉዕዞ ኣለካ ኤሌክትሪክ ሓይሊ ከይትርፈ የድልካ ኣብቲ በረኻ ሬድዮ የድልካ ነተን ዘለዋ ሬድዮ ቦንቂርካ ናብቲ በረኻ ክትወዘን ኣለካ ምግቢ የድልካ ስለዚ እዚ ከዓኒ ንነዊሕ እዋን ከገልግለካ ዘሎ ምግቢ ከዓ ኣብቲ ደጀንካ ክተቐምጥ ኣለካ እዚ ብዙሕ እዋን ዘድልዮ ስራሕ እዲያ ስለዚ እዚኣ ከይገበርዋ ከለዉ ከዓ ቀጢፍና ክንኣቱ ኣለና ዝብል እዚኣ ያ ኮይና ትስማዓኒ ዘላ እዚአን ዘን ዘበለኩም ምክንያታት እየ ዘጓይዮ ዘሎ ኮይኑ ይስማዓኒ ሓንቲ ተፍርሓኒ ዘላ እዚ ኣነ ናይ መቐለ መሓዝ እንደይ መሓዝን ኣይኮነ እናተይ ክስታይ ክሕዝዎ ክእሉ እዮም እሱ ይኮነ እንታይ ዓብዪ ክስታይ ሓንቲ ቁርብ ተፍርሓኒ
ደብረፅዮን ክዛረብ ከሎ ንሕትሰምዖ ኮንኩም ዶክተር ደብረፅዮን ክዛረብ ከሎ ኩሉ ግዜ ብቅጡፍ ክውዳእ ኣለዎ ብቅጡፍ ክውዳእ ኣለዎ ዝብል እዩ ኩሉ ግዜ ዘስምረላ ምክንያቱ እንተዳ ተናዊሑ ሽግርና ብኡ መጠን ክበዝሕ እዩ ሕራይ ኣነ ርዳእኒ ምሻለካ እቲ ብቅጡፍ ክኾን ኣለዎ ዝብል ነገራ ይርዳእኒ ግን ከ እንተደይኮነ ተዳልዮም ድዮም ንብሳት እያቶ እቲ ከንዛረበሉ ፀናሕና ሕጂ ኖ እዚ ነገር እዚ እንተዳ ዘይኮይኑ ናብ ሸርቀ በረኻታት ትግራይ ኮይና ነዚ ኩናት እዚ ክንብሎ ኣለና ዝብል ተዳልዮምሉ ድዮም እዚ ኣፍርሕላኒ ክሳብ ክንደዮም ተዳልዮምሉ ዘለዉ ኣይፈልጥን ሳ ሓንቲ ካብትን ግምት እያ ካልእ እንታይ ክደልየ እዚ ዝርብሸካ ስእሊ ናይ ህዝቢ ኤርትራ ይመፅእ ኣሎ ሕጂ ብሰዓት እዚ ሓደ ዓርከይ ኣሎ ብቕትማል ዝደወለለይ እንታይ ኢልኒ ስማዕ እንዶ ዩሴፍ ኢልኒ እቲ መጀመርያ ዕርቂ ክበሃል ከሎ እዚ ምሻለካ መጀመርያ እ ኣብን ክሶን ንቅርብ ግዜ እታ ዶብ ተኸፊታ ነራ ህዝቢ ትግራይ ህዝቢ ኤርትራ ክራኸብ ጀሚሩ ተሓጓስ ገለ ዕጂ ሓንቲ ካብተን ኣንስቲ እንታይ ኢላ ተዛሪባ ሽዑ መስለካ እዚ ስኮ ክኸውን ኣይግብኦን ነይሩ እቲ ኩናት ማለት እያ ኣኖ ንሕና ስንበር ንፈልጥ ኢና ቀደም ማለት እያ እዚ ብግዜ ገድሊ ከሎ ናይ ሻዕብያ ወተሃደራትን ናይ ሻዕብያ ተጋደልትን ናይ ኤርትራ ተጋደልትን ማለት ብሓፂሮ ናይ ትግራይ ተጋደልትን ብሓንሳብ እኮ ኢና ኣብ ሓደ ጉድጓድ ንቀብሮም ነርና ኢላ ትዛረዛ ሰበይቲ እጂ ንሳ ስምዒታ እያ ትገልፅ ዘላ እንታይ እትብል ዘላ እንኳይዶ ብሂወቶም ሲ እቲ ዝነብሮም ፅቡቅ ርክብ ሲ ኣብቲ ሞቶም ከይተረፈ እዩ ማለት እያ ነራ ሕጂ እዚ ሰብዚ እንታይ ይብለን ዘሎ መስለካ ስማዕ ኣንዶ ስየ ሕጂ ከንታይ ኢና ክንብል ወተሃደራት ምስ ወተሃደራት ምዞም ፅንፈኒ ኣምሃራ እዮም ዝኸዱ ዘለዎቶም ናይ ኤርትራ ወተሃደራት ኖ ሕጂ ከ ኣብቲ ታሪክና እንታይ ኢና ክንብል እዚ ፅባሕ ንኮሲ ስዋኣትና ኢልካ ምስ ኣብ ሓደ ጉድጓድ ኮይና ናይ ፅንፈኛ ኣምሓራን ናይ ኤርትራ ተጋዳላ ይበሎ ዋላ ወተሃደር ብሓንሳብ ንቀብሮም ነርና ኢና ክንብል ዝብል ልሕቶም ፅኡ ማለት እዩ ኸን ትርብሸካ ስእሊ ብዛዕባ ኤርትራ ክብል ከለኩ ነዚ ማለት እየ ኖ ሕጂ ሕሰብላ እሞ እተን ኣንስቲ ኣዴታት ኣብቲ ግዜ ነፃነት ምስ ተረክበት እንታይ ገብራ ነረን ናብቲ ዓውደ ውግእ ከይደን ቅድም ዓውደ ውግእ ዝተካየደሉ ቦታታት ከይደን ዓፅምቲ ይለቕማ ነረን እዚ ዕፅምቲ ሽዑ ኣኪበን ኣብቲ መቃብር ሓርበኛታት ዝቐምጦ ነረን ማለት እዩ ኣብኡ እዩ ዝቕበር ነሩ እቲ ዕፅምቲ ምክንያቱ ክትፈልጦም ኣይትኽእልኒ ኢኻ ናይ መን እዩ ዲኤንኤ ቴስት ዝበሃል የለ ገለ የለ ናይ መን ክምኳኑ ናይ ትፈልጥኒ ኢኻ ሕጂ ከዓ ሕሰብዋኖ ነታ ስእሊ ትዝርብሸካ ስእሊ እየ ዝበኩም ዘለኖ ፅባሕ ንኮ ኸ ምሻለካ እትዮም ፅንፈኛ ምሓራን እዚ ኤርትራ ወተሃደርን ዝመትሉ ዓፅምቶም ለቃቂምካ ናይ ክልቲኦም ኣብቲ መቃብር ሓርበኛታት ኢኻ ክተቐምጦም ማለት እዩ እቲ እንታይ ዓይነት ረሳሕ ዝኾነ ስእሊ ይመፅእ ከም ዘሎ ንምርዳእ እዚ ነገር እዚ ዘዘኻኽረኩም ዘለኹ ማለት እዩ ኖ መስኣት ተታሓሒዛ ከዓ ሕሰቡ ሕጂ ብሓንሳብ ጥራሕ ኣይኮኑ ዝሞቱ ዘለዉ እዚኦም ብሓንሳብ ኮይኖም እዮም ዝዋግኡ ዘለዉ ብሓንሳብ ኮይኖም እዮም ዝበልዑ ዘለዉ ብሓንሳብ ኮይኖም እዮም ዓወታቶም ዘተግብሩ ዘለዉ ሕጂ ብግዜ ሻዕብያ ዝከረኩም ድሕሪ ኮይኑ ኩሉ ግዜ ዓወታት ንድሕሪ ተፈፂሙ ብከመይ እዮም ዝገልፅዎ ነሮም ድሕሪ ኢልኩም ቶም ተጋደልቲ ኩሉ ግዜ ፍልጥ ኣጓይላዮም ነቲ ናተዓታቶም ዓወት ዝገልፅዎ ነሮም ማለት እዩ ሕጂ ሓንቲ ስእሊ ክህበኩም ኖ ሕሰቡ ሕጂ ከዓ ኖ ፅንፈኛ ምሓራን ናይ ኤርትራ ወተሃደርን ኩናት ገይሮም ስዒሮም ሕጂ ስዕረቶም ተሓጒሶም ክልቲኦም ተኣኪቦም የፍየል ወጠጤ ብሓንሳብ ክደርፉ ከለዉ ይረኣየኩም ዘሎ ወዲ ስመራ ወዲ መታሕት ነቲኦም ተኣኪቦም ምስቶም ፅንፈኛ ምሓራ ካብ ጎንደር ዝመፀ ሰለስቲኦም እዚኦም የፍየል ወጠጤ ክደርፉ ከለዉ እሞ ከዓ ተናህና ሰራዊታት ናይ ኤርትራ ሰራዊታት ከዓ መዓት ኣንስቲ ዘለዎ እዩ ተና ኣንስቲ ከዓ በቃ በለው እናበላ እስክስታ ክስዕስዓ ከለዋ እቲ ስእሊ ዘረኣየኩም ኣሎ እንታይ ዓይነት ብዕሉቅ ዝኾነ ሃገር ፈጢርና ከም ዘለና ብሻዕብያ ዝመፀ ሃገር እንታይ ዓይነት ብዕሉቅ ዝኾነ ሃገር ተፈጢሩ ከም ዘሎ እቲ ስእሊ እቲ ክርብሸኩም ኢለ የ ነዚ ነገር ዝብለኩም ዘለኹ ሕጂ ካበይ መፅኡ እዚ ምሻለ እዚ ሕንፍሽፍሽ እዚ እዚ ቅጥዕ ዘየብሉ እንታይ ካ ክትብሎ መንፈስ ኣብ ልዕሊ ህዝቢ
ኣብ ልዕሊ ህዝብና ወሪድዎ ዘሎ ካብ መግዛእቲ ናብ መግዛእቲ ካብ ጥልያን ናብ ብድሕሪኡ ብናይ እዞም ሻዕብያ ብናይ ገድሊ ዝመፀ ናይ 50 ዓመት ዝኸውን ድህከት ካብ ጥዑይ ሰብ ናብ ባርያ ለዊፆሞ ዘለውኖ ሕጂ ሻዕብያ ብዝፀረበቶም ኣዚ 20 ዓመት ነዚኦም ሰባት እያ ትፀርብ ነራ ነዞም ሕጂ ምስ ፅንፈኛ ኣምሓራ ኮይኖም ዝትኩሱ ዝስዕስዑ ዘለውኖ እዚኦም ሲ ዕላማ ኣልቦ ሕጊ ኣልቦ ፈሪሃ እግዚኣብሄር ኣልቦ ኒሂሊዝም ዝበሃል ኣሎ ባዶነት ማለት ኢኖም ባዶ ዝኮነ ብኩሉ መንገዲ ባዶ ዝኮነ እዚ ባህሊ እዮም ፈጢሮም ዘለው ናቱ ውፅኢት እዩ ማለት እዚ ሕጂ ዝግበር ዘሎ ሲ ሎሚ ዝመፀ ክስታይ ጥራሕ ኣይኮነን እታ ሳልሰይቲ ትዕዝብተይ በዚ ሕጂ ዝግበር ዘሎ ኩነታት ዝስማዕኩማ ኣብ ኣስመራ ደገ ከይትወፁ ተባሂላ መብዛሕትኡ ግዜ ኣነቶም ብዞም ናህና ዌብሳይትስ ዝመፅእ ኣይኣምኖን እየ ግን እዚኣ ዋላ ካብቲ ናይ ኤምባሲ ናይ ኣስመራ ዘሎ ናይ ዩኤስኤ ተረጋገፀት እያ ስለዚ ሓቂ እያ ማለት እዩ ከይትወፁ ተባሂሎም ሕጂ ረአዩ ሞ ንስኻትኩም ኮቪድ-19 ኢሳያስ ተጠቂምላ እዩ ኖ እቲ ዝነውሐ ሎክዳውን ኣብ ዓለም ሲ ኣብ ኤርትራ እዩ ተፈፂሙ ሰብ ዝፈልጡ ምናልባት ዘይፈልጦ ክኸውን ምንም ከዓ ሒደት ኣብ ዘለሉ ቦታ ማለት እዩ ኖ ንምንታይ እዩ ዝገይርዎ ንድሕሪ ኢልኩም ነታ ኩናት እዩ ዝዳለው ነይሩ ምክንያቱ እዚኣ ፅልማት ገይርዋ ነታ ዓዲ ማለት እዩ ዝኮነ መኪና ከምዘይትንቀሳቀስ ገይሩ ነታ ኩናት ይዳሎ ነይሩ ሕጂ ንሱ ከይኣክሎ ብተወሳኺ ካብ ገዛኹም ከይትወፅሎ ዝመራ ዘብል ምክንያት ሲ እንታይ እዩ ንድሕሪ ኢልኩም ክልተ ነገራት ይረኣያኒ ማለት እዩ ሓንቲ ሰራዊት ኢትዮጵያ ብኤር ጥራሕ ኣይኮነን ዝመፅእ ዘሎ ንፋት ዝበዝሐ ብባፅዒ ዝኣቱ ዘሎ ምክንያቱ ብኤር ይሻሎ ብዙሕ ክጎንኩ ኣይክእሉን እዮም ብባሕሪ ግን 5,000-6,000 ሰብ ብሓንቲ መዓልቲ ካ ክትምፅኦ ትኽእል በዓ ሰብ ጌርካ ናብ ባፅዕ ማለት እዩ ኖ እዮም ዝኣትዉ ዘለዉ ብረቱን ብኡ ብባፅዕን ብክስቶን ዝኣቱ ዘሎ ሕጂ እዚ ኩሎም ኣምሓራ ብባፅዕ ገይሮም ነስመራ ክኣት ካብኡ ከዓ ክፋነዉ ከለዉ ዝህቦ ምሽባር ኣብ ልዕሊ እቲ ህዝቢ ተረዲእዎ ኣሎ ኢሳያስ ጠዲኻ ነዚኣ ንክዓፁ ብዓይኖም ዘባሕፂሩ ዝዕምቶም ዘሎ ዓሞቱ ሰብ ሓልፍ ኣሎ ክሪኦ ክትርእዎ ኣይደሊን እየ ዝሓልፍ ዘሎ ህዝቢ ተዓሞቱ ኣብ ገዛ ክንከፈሉ እያታ ካልአይቲ እታ ራዕዲ እያ መስፍን ሓጎስ ፅቡቅ ገይሩ ስለ ዝፈልጦን ኢሳያስ እታ መጨረሻ ሂዋ ዝነበረ ካል ክስታይ እዚ ባዕሉ ዝሃባ ናይ ምልክታ ክስታይ እንታይ ይብል ነይሩ ተሓቢ እዩ ዘሉ ይብሎ ነሩ ንእሳያስ ኣብታ እዋን እዚኣ ከምዚታት ክፍጠር ከሎ ኩሉ ግዜ ይሕባእ ምክንያቱ ኣብዛ እዋን እዚኣ እዩ ክርከብ ዝኽእል ሓደ ክቆትሎ ክእል ገለ ክገብሮ ክእል ኩሉ ግዜ መጀመርያ ባፅዕ ሕባእ ነይሩ ዳዓረብ ዓዲ ሓለው ሕጂ ከዓ ኣበይ ከም ዘሎ ይፍለጥን እዩ ተሓቢ እዩ ዘሎ እዛ ራዕዲ እዚኣ መፅያ ዘላ ከዓኒ መጀመርያ መስዋእትነት ክበዝሕ ሕጂ ዋላ ሰብ ኣይፍለጥ እምበር ደቆም ይሞቱ ከም ዘለዉ ፈሊጦም ኣለዉ ሕጂ ከብዲ ኣዴታት ከብደን ሓቂፈን እየን ዘለዋ ማለት እዩ ሕጂ እዚ ዘምፀኦ ቅልውላው ኣሎ ካልእ እዚ ኩናት እዚ ናዋሒ ዝመስል ዘሎ ምክንያቱ ከምቲ ንሳቶም ዝሓሰብዎ እቲ ናይ ሰሜን እዝ እንተደይግብር ነይሩ ቀልጢፎም ዳርጋ ኩዴታ እዮም ክካይዱ ሓሲቦም ነይሮም ቀልጢፎም ሽዑ ትግራይ ኣትዮም እቲ ነገራት ቀልጢፎም ከረጋግእዎ ነቲ ቦታ እዮም ሕሳባን ነይርዎም ኣይኮነሎምን ሕጂ እናተናዋሐ ምስከደ ስቴክስ ናይ ኢሳያስ እንዳበዝሐ ይኸይድ ናይ ግድን እዩ በቃ ብምሉእ ሓይሉ ካኣትዎ ኣለዎ ምክንያቱ እዛ ነገር እዚኣ ንሕርፈሽላ ጠፊ እዩ ሰብኣይ እዚ ስለዚ እዚ ዘምፅኦ ሕጂ ሽግር ኣብ ልዕሊ እቲ ህዝቢ ኣብ ልዕሊ እቲ ሰራዊት ብዙሕ ስለዝኮነ እዚኣ ካልአይቲ ክትከውን ትኽእል እየ ዝግምት ራብዐይቲ እዛ ጉዳይ ስደተኛታት ንሪኣ ዘለና ያ ታተሕዝን ምሻለካ ዓዲ ሓርሽ ኣትዮም ሰሚዕና ነርና ስለዚ እዚ ከዓ እንታይ እዩ ዘረዳእካ ሕጂ ፍርሒ ዘሎ ንኤርትራ ኣረኪቡ ክህቦም ድዩ ሕጂ እቲ ዓለም ኣብ ዓይኒ ዓለም ኣብዓብዪ እቲ ዝገብሮ ዘሎ ግፍዕታት ጀኖሳይድ ገለመለ ኣብኡ ስለ ዘላ ምናልባት ሕጂ ተሰኪሙ ነዞም ህዝቢ እዚኦም ናብ ኤርትራ ኣይወስዶም ንኸውን ግን እቲ ምልቃም ምሻሎ ከምዚ ኦፖዚሽን ዝኮነ ገለ ዝኮነ ምልቃም ግን ጀሚሮም ክኾኑ ክእሉ እዮም ኢለ ዝግምት ኣብ ንሓዋር ግን ኢሳያስ ዝበሎ እዩ ከተግብር ዝኽእል ኣብ ሰዓት እዚ ምክንያቱ ኢሳያስ ዝበላ እንተ ዘይ ገይሩ ከንሰሐብ ስለዝኽእል ኢሳያስ ስለዚ ብምሉኡ እሱ ኣሎ
ንሱ ጥራሕ ዘይኮነ ከዓ እቶም ኣብ መዕስከራት ዘለዉ ጥራሕ ዘይኮነ ከዓ ልዕሊ 150 ሽሕ ዝኾኑ ኤርትራውያን ከዓ ንፋሕ ኢሎም ኣብተን ከተማታት ናይ ናዳ መቐለ ኣለዉ እዮም ዝርከቡ ዘለዉ። እዚኣቶም ከ ሕጂ ሃድም ጀሚሩ ኣለዉ ካብ መቐለ ህዝቢ ናበኦም ክኸዱ እዚ ከዓ ርእሱ ዝኽኣለ ሽግር እዩ። ኣብ መጨረሻ እግ ዘረዳእካ እንታይ እዩ? ካብ ሃገርካ ሃዲምካ ፍታሕ ክኸውን ኣይክእልን እዩ። እዚኣቲ ህዝብና ምርዳእ ኣብያቶኖ ውልቁ ንውልቁ ጥራሕ ከድሕን ክብል ውልቁ ነብሱ ጥራሕ ከድሕን ክብል ልዕሊ ፍርቂ ሚልዮን ዝኸውን መንእሰይ በቃ ምህዳም ጥራሕ እንተደይ ኮይኑ ተመሊስካ ነዚ መንግስቲ እዚ ከመይ ጌርካ ተፍርሶ ወይ ኣብታ ዓዱ ኮይንካ ከመይ ጌርካ ተፍርሶ ዝብል ኣብ ሓንጎሉ መፅኡ ይፈልጥ እዩ። እሱ ዘምፅኦ ውፅኢት እዩ ኮይኑ ስምዓኒ ዘሎ ማለት እዩ። ኣብዚኣ ብዛዕባ እዚ ዘለና ኩነታት ክውድእ ያ እስከ ናብቲ ቀንዲ ኣርእስትና ገለ ክመፅእ ናብቲ ኣልዒልና ዘለና ዳግማይ ደውታ ክትብል ከለካስ እንታይ ማለት እዩ? ወይ ዳግማይ ደውታ እንታይ ማለት እዩ? ካብዚ ሽግር እዚ መዋፅኦ ክኸውን ዝኽእል ነገራት ከ እንታይ ክኸውን ይኽእል? ራይ ካብ ደውታ ትብል ቃል ንሕሪኢካ ከንካቶም ተጋሩ ፈልጦ ዮም ፅቡቅ ገይሮም። ምክንያቱ እንታይ ኣመስለካ ኣብቲ እንታይ መጨረሻ ሰማንያታት 89 ተስዓ ገለመለ ኣቁታት ኣቢሉ እዩ ተስዓ ሓደ ኣቁታት ኣቢሉ እቲ ክስታይኖ ሓራ ሙሉእ ብሙሉእ ትግራይ ሓራ ዝወፅክትሉ እዋን ማለት እዩ። ሓራ ምስ ውፅኡ ዋሽዑ ዋሕጂ ከናበይ ሕሰብ ወስኻኖ ዘይሓሰብሉ ነይሮም ዘይኮነሲ ኣይወድእዎን ነይሮም ትምሕሳብሲ ኣይወድእዎን ነይሮም ማለት እዩ። ጥራሕ በ ነቲ ደርጊ ክሰዓር እዮም ዝጓሂዩ ነይሮም ስዒሮም ቦትኦም ምስሓዝ ሽዑ ጠጠው ኢሎም ማለት እዩ። ጠጠው ክብሉ ከለዉ ሪኢካ ደውታ ኢሎም ዝፅውዕዋን ዓእም እታ ደውታ ደው ምባል ማለት እዩ። ናበይ ገፅና ቦታናስ ሓራ ውፅና ሕጂ ከናበይ ገፅና ኢና ይብሉ ማለት እዩ። ሕጂ ንደቡብ ገፆም እንተኸዱ ንኣዲስ ኣበባ ወዮ ኮይኑዎ ኣብ ዓዶም ኮፍ ትበሉ ወዮ፣ ናብ ኤርትራ ገፆም ተጠመቱ ወዮ። ሕጂ ጨኒቕዎም ማለት እዩ። ንምንታይ እየ ወዮ ዝብል ዘለኹ ንደቡብ ገፆም ድሕር ከይዶም ንኣዲስ ኣበባ ድሕር ገፆም ኮይዶም እቲ ዘለዎ ሸኸም እቲ ዘለዎ ሪስፖንሲቢሊቲ ማለት እዩ ዓብዪ። ምክንያቱ እንታይ ወሲንካ ኣለካ ማለት እዩ ክሳዕ ኣዲስ ኣበባ ንክትከይድ ወሲንካ ኣለካ ንክትስዕሮ ነቲ ክሳይ ኣዲስ ኣበባ ምስሓስካ ከዓኒ ምሻለካ ብ10 በሎ ዋላ ብ20 ዝበዝሑካ ህዝቢ ከተመሓድር ወሲንካ ኣለካ ማለት እዩ። እዚ ዓብዪ ሸኸም እዩ። ምክንያቱ ፅልኢ ከተፍሪ ትኽእል ዘይክትዕወት ትኽእል ኣብ መጨረሽኡ ዝበፀካ ነገር ኣይትፈልጥን። ዋላ ሽዑ ተዓዊትካ እውን ነቲ ቦታ ንግዜኡ እንተሓዝካዮ ካልእ እዋን ካልእ መራሒ ኣብ ዝመፀሉ እዋን ንትግራይ እንታይ ከም ዝብላ ኣይትፈልጥን። ስለዚ እዚ እንተኸትካ ወዮ ዘብል ዘሎ ሓደ እዚኣ እያ ነራ። ኣብ ዓዶም ኮፍ እንተበሉ ከዓኒ ተመሊሱ ክመፆም እዩ ትደርጊ ሓደ ተመሊሱ ክመፆም እዩ ትደርጊ። ስለዚ ኣይዋፅኦም እዩ። ክልተ ከዓኒ ኤርትራ እንተኾነትን ብድሕሪኦም ኮይና ጉንፂ ከተምፃእ ኣሎም እያ። ምክንያቱ ኤርትራ ኣብቲ ዋንቲ ማለት ሻዕብያ ንምንታይ እያ ኢትዮጵያ ኪዱ ንኣዲስ ኣበባ ኪዱ ትብል ነራ ሓንቲ ነራ ታንሳ እንታይ ትብል ነራ። እሳቶም ከይዶም ኣዲስ ኣበባ እንተዘይ ሒዞማ ናና ነፃነት ክትግበራ ይኽእል እዩ። ብኦም በዚኦም ጌርና ጥራሕ ኢና ክነተብሮ ንኽእል ሬፈረንዱም ኢልካ መዕሸው ምሻለካ መዕሸው ዓለም ክነካይድ ኢና። ግን ክልቲኦም ተሰማምዑሉ ስለዝኾነ ውድእ እዩ። እዚኣ ጌርና ከም ሕጋዊ ጌርና ነፃነትና ክንረክብ ንኽእል እሳቶም እንተደኣ ኮይኖም ንዕም እዮም ዝውፍይዎም ዘለዎ ማለት እዩ። ስለዚ ኣይንገብራና እንድሕሪ ኢሎም ሻዕብያ ንዕም ከጥፍዎም እዩ ማለት እዩ። ሕጂ ሪኢካ ኣብ መንጎ ክልተ ተቃቂሮም ማለት እዩ፣ በቲ ብላዕሊ ብደቡብ በቲ ከዓ ብክሳይ። ስለዚ እሳቶ ኣማራፂ ውን ኣይነበሮም ናብ ዓዶም ከፍሉ እንታይ ኣሚሎም ኦኬታ ዝሓሽታ ምሻለካ እታ ብዙሕ ጉድኣት ከተምፃልና ዘይትኽእል ንኣዲስ ኣበባ ምካድ ኢሎም ወሲዶም ማለት እዩ። ዳን ሕጂ ትጭንቂ ዘሎ እንታይ መስለካ እቲ ልሕሉሓት ዝኮና መራኸቢ እየን ዘለዎን ኩለን ኣብ ሰሜ ንደቡብ ገፆም እንድሕር ከይዶም ከምዛ ሕጂ ተዋኒፋቶም ዘለያ ነው ዘለኣለም ናቶም መራሒ ክገብሩ ይክእሉን እዮም። ሓደ መራሒ ካብ ካልእ ቦታ እንድሕር መፅኡ ውሕስና የብሎምን ነቲ ደት ናይ ትግራይ ክስታይ ኖ ንክዕቁም ልክዕ ንስኣ ካብ ጎኒፋቶም ዘላ ሕጂ ኣብዪ ምስ መፀ በቃ ንትግራይ ንምጥፋእ ነቂሉ ማለት እዩ። እታ ዝፈርሕዋ ዝነበረት ኮይና ማለት እዩ።
እታ ሃልኢቲ ከዓ እታ ሃልኢቲ መራኸቢት ከዓ ምስ ኤርትራ ንበልቃ ልሕልሕቲ መራኸቢት እያ ነራ። ምክንያቱ ናይ ኤርትራ ድልየት ክሳዕ ዝፍፅሙ ጥራሕ እያ ትኸውን። እታ መጀመርያ ተፈፀመ ድላ ኤርትራ ናይ ነፃነታ ታ ረፈረንድማ ኩላ ረኺባ ማለት እዩ ነው። እታ ሃልእቲ ደልያ ዝነበረት ኤርትራ ካብ ወያነ እንታይ እያ ነራ? ኣብ ኢትዮጵያ ኣትያ ከም ድላያ ንክትብዝብዝ ክፍቀዳ እዚኣ እያ ነራ። እታ ካልእቲ ዝምነይዋ ዝነበሩ እታ ዝደልይዋ ዝነበሩ ማለት እዩ ነው። ሕጂ ልሕልሕቲ ዝብለኩም ዘለኹ ሓንቲ ካብዚአን ነገራት እንተ ብተበቲኻ ብቃ ትተኸል ልክዕ ክዕላ ከማ ከዓ ኮይና ዛናይ ዶብ ኩናት ዝመፀት እታ ዝነበረት ምስ ምሕዝና ምስ ሻዕብያ በቃ ይኣክለና ክትብዝብዝ ኣይንፍቅደልክን ኢና ከምቲቀደምክ ዝብዝብዝ ዮ ዝነበረት ምስ በልዋ ኩናት ከፊታ። ስለዚ እተን ዝፈርሕዎን ዝነበሩ ክልተ ነገር ተፈፂመን ማለት እዩ። ሕጂ እንድሕና ዋንተ ኣስተቢልኩም ኮይንኩወላሓንስሓድጎ እታ ካልእ እንታይ ኣኔራ ነዚ መውፅኢ ኣለዎ ዶ ትብል ሕቶ ኢካ ታሕተን ዘለካ ሕጂ ከዓ ሪኢካ ካብ ሞኒፋቶም ዘላ ንሳያ ነ ትደጋገም ዘላ ብሰሜን ዝመፅእ ሽግር ብደቡብ ዝመፅእ ሽግር ኣብ ዘክልቲ ኣብ መንጎ ዘክልቲ እዮም ተጨፊቆም ያ ታ ሽግሮም ናታቶም ኩሉ ግዜ ሻለታት ደጋጊማ ቦቱ ዘለኣለም ትመፅእ ዘላ ማለት እዩ ነው። ሕጂ ነዚኣ ሕጂ ኣብዛ ሰዓት እዚኣ ፍታሓለዋ ድበልካ ንድሕር ሓቲትካ ኣነ ጥርጣሪ የለኒ ሕጂ እንተኾነ እውን እቲ መሪሕነት ትግራይ ይኹን ዋላ እቲ ኤሊት ናይ ትግራይ ከምታ ደውታ ናይ ቀደም ንብል ኣብኣ እዮም ዘለዉ ኣብ ሓንጎሎም ሲ ኦኬ እዚኣ እያ መውፅኢታ ኢሎም ሲ ተመያይጦም ሰቢዐ እዮም ኣይትንጥ ንምሳሌ ከምፃልካ ኖ ሕጂ እንተዝስዕሩ ወያኔ ሃይፖቴቲካል ወይ ከዓ ድሕሪ ብዙሕ ክልትኦም ጭፍጫፍ እዚ ኣይዋፃእናኒ ተባሂሉ ብዕርቂ እንተዝፍታሕ እሞ ወያኔን እዚኦም ናይ ኣብይን ኣብ ጣውላ እንተዝመፁ እሞ ሽዑ ሕራይ እንታይ ድልየትኩም ሞ ሕጂ እንተዝበሃሉ ነይሮም ነዞም ናይ ትግራይ መራሕቲ እንታይ ምበሉ ኢልካ ትሓስብ? እዚኣ ብቀዳማይ ኣገሪም ንሎ ምክንያት መልሲ የብላኖ። ምክንያቱ ኣለካ ብሽገለ ነገራት ከም ርዱእ ጌርካ ተሓልፎ ግን ቅርብ ኢልካ እተርኢካዮ ርዱእ ዘይኮነ ከምኡ ያ ኮይና ትስሚዓትኖ እንታይ ዕላማ ናይዛ ኮይና ብወገን ኢትዮጵያን ብወገን ኤርትራ ንፁሩ ዝኮነ ዕላማ ኣሎ ንትግራይ ምጭፍላቅቅ ንትግራይ እዚ ከምዘይትትስእ ምግባር እዩ ዕላምኦም። ክልቲኦም በብካልእ ምክንያት ኣለዎም ዝገብርዎ ግን ዘየገድስ ግን ንፁር ዝኮነ ዕላማ እዩ ዘለዎም። ብወገን ትግራይ ግን ንፁር ኣይኮነን። ምክንያቱ እንታይዮም እንታይ ንክረኽቡ እዮም ዝኽሉ ኩናት ሕጂ ኦፍኮርስ እዚ ሕጂ መፂኦሞም ዘለክጥፍቅዎም ስለዝኮኑ ኣይዋጉ ይኮምኩም ዘለኹ ዋጉ ኣለዎም እሱ ይኮነና ዓይነ ዝዛርበኒ ዘሎ ግን ሕራይ ዝውግእ ጠጠው ኢሉ ሲ ሕጂ ከምዎ ሕራይ ነዚ ውግእ ጠጠው ንክነብል ሲ እንታይ ንግበር እንተዝበሃል እንታይ እዮም ክብሉ? እዚኣ መልሲ የብላ እንታይ እዮም ክብሉ? ሕራይ ምርጫ ክነካይድ ዳድ ኮኑ ሕራይ ኣካይዱ ሸለካ እዚ ሲ ንምርጫ ንክትካይድልካስ ክንዚ ህዝቢ ኣይተፍልስን ኢኻ ካሕሳ ሃቡና ምሻለካ ነዚ ገርኩምዎ ዘለኹም ዕንወት ገለመለቶም ቀትልኩምና ዘ ሕራይ ንህብ ፌደራሊዝም ከዓኒ ውሕስና ንደሊ ኣለና ሕራይ ፌደራሊዝም ይመስረት። ሕጂ እቲ ፌደራሊዝም ቀዳማይ ነገር ምሻለካ ንሙሉእ ኢትዮጵያ ዝጠቅም ኢኖ ትግራይ ንኸተተግብሮ ኢላሲ ምሻለካ ንሙሉእ ኢትዮጵያ ንኸተተግብሮ ኢላሲ ዝባ ከተጥፍእ ዘይመስል እዩ ንተረዲኸን ኩ ዘይግብኦ ይባህላ ኢና ቅድም እንተኾነ መዓት ኣብቲ ገድሊ ኣጥፊኦም ነፃነት ነቲ ህዝቢ ኢትዮጵያ ሂቦም ነቶም ብቋንቁ ዘይዛርብ ንበለ ህዝቢ ቋንቁ ክዘዛርብ ብቋንቁ ከምሃር ጀሚሩ ምስጋናዊ ከማ ይረኽቡሉኖ እዚ ኩሉ ኢኮኖሚ ምዕባለ ገይሮም ምስጋናዊ ከማ ይረኽቡሉ። ሕጂ ከዓ እንደገና ሲ እዚ ትገብሮ ዘላ ትግራይ ሕጂ ተዋጊኣ ምሻልካ ህዝባ ጥፊኣ ዳዕንያ ኣብ መጨረሽኡ ፌደራሊዝም ንምምስካር እንድሕር ኮይኑ ስ ዓብዪ ዕሽነት እዩ። ምክንያቱ ዋንታያቶም ነዚ ንሙሉእ ህዝቢ ኢትዮጵያ ሲ ከርምዑ ክብሉስ ንሳቶም እንደገና ዝኽሉ መስዋዕቲ ዝኸፍሉ እሱ ጥራሕ ከዓ ኣይኮነን። ምክንያቱ እዚ ኩሉ ሕራ ኢሎሞ እውን ውሕስና የብሉን ከምዚ ብዛ ዓዲ ቸክስ ኤን ባላንስ ትብሎ ነገር ኣብ ስሉስ ዓለም ኣይሰርሕን እዩ። ዝኾነ ሕጂ ዚ ሕራ ኢሎሞ ፅባሕ ንዎ ካልእ መፅኡ ደግማ ክእል እዩ ደኺሞም ኣለዎ ኣብ ዝበላ ሰዓት ክዕንዎም ይኽእል እዩ። ስለዚ ንሳቶም ሽዑ ከ ውሕስንኦም ብምንታይ ኩናት ድዮም ከረጋግፁ
እዚ መወዳእታ ይብሉን ማለት እየ እሞ ዝሓስቡ ብላ ኮይኑ ናይ ስማዕንን ምክንያት ክዛረቡ ሰሚዐ እየ ማይፈልጥን እዩ ኣብ መጨረሻ እንታይ ዝብል ኣነ ዝፍታሕ እዚ እዞም ሰባት እዚኣቶም ብህዝቢ ፅልኢ ታ ኣብ ዓይኒ ናይ እዞም ኣምሓራ ኤሊት ንድሕሪኢኸ ኮንካ ሕጂ ከም ሓደ ሰብ እዮም ዝሓስቡ ዘለዉ ልክ ከም ሓደ ሰብ ሓደ ህዝቢ ከዓ ከም ሓደ ሰብ ኮይኑ ክሓስብ እንድሕር ጀሚሩ ሓደገኛ እዩ ብድሕሪያ ጀኖሳይድ ትመፅእ ምክንያቱ ሰብሲ ብዝተፈላለየ ክሳይ መልክዓት ስለ ዘለዎ ዝተፈላለየ ሓሳባት ክህሉ ኢካ ትፅበይ ኣብዛ ሰዓት እዚኣ ግን ቶም ኣምሓራ ኤሊት ዋላቶም ነዚ ኩናት እዚ ኣይንደልዩና ዝብሉ ትፅልኢ ኣብ ዓይኖም ዝረአ ዘሎ ስለዚ እዞም ሰባት እዚኣቶም ሲ ፅባሕንጎም እዚኦም ኮፍ ኢሎም ሃገር ምስሩት ይኽእሉ እዮም ግን ትሕቶኦም እንታይ ክኸውን እዩ ዝግባእ ንሕና ናይ ዘላቂ ዝኮነ መውፅኢ ክረኽበሉ ኣለና ክፍለዩ እንድሕር ኮይኖም ክፍለዩ ኣለዎም ምስ ኤርትራ ገለ ዓይነት ቅርብ ቅርርብ ክግበር እንድሕር ኮይኑ ዋላ ኮንፌደሬሽን ዝበሉ ምሳሌ ንክልቲአን ምክንያቱ ሓንቲ እንተ ጠፊኣ ሓንቲ ጠፊኣ ብገለ ነገር ክምስረት እንተደኣ ኮይኑ ንክምስረት ክፅዕሩ ኣለዎም ባህላ እየ ማለት እዩ ነው ስለዚ እዚኣ ማለት በቃ ሳሕቶካ በዚኣ ክዳዛ ናይ ዛናይ ዳግማ ወያኔ ዝበልኳ ዳግማ ዳግማይ ደውታ ዝበልኳ ክዳ እስከ ናብታ ትቕፅል ሕቶይ ከይሰገርኩ ከለኹስ ምስ ዝትዛረቦ ፅናዕካ ሕጂ ብሰዓት እዚ ዲክለር ክብሉ ክእሉ ዶስ ትብሎ ዘለካ ናይ ውሳኒ ሕቶ ትብሎ ዘለካ ሲ ምናልባት ንሕና ክንፀል ኢና እንተ ኢሎም ካልእ ሳዕብና ተሃልዎን እቲ ኣብዪ ኣሕመድ ዘልዕሎ ዘሎ ኢትዮጵያ ንምብታን እዩ ዝበሃል ንሱ ከም ቀንዲ ታርጌት ገይሩ ሲ ኮመን ኢኖሚ ክፈጥረሎም ኣይክልን ንዖም ይፈልጥ ዲካ ዘለካ እቲያታ ነገር ትርዳእ ንላ ግን እቲ ኮመን ኤነሚ ኦረዲ ኮመን ኤነሚ ኣሎ ሕጂ ዲካና ዝወሳኽካ ተወሳኽካ ክስታይ ከምፃሎም ዝኽእል ካልእ ነገር የለን ባህላ እየ ግን ከምዛ ትታ ትብላ ዘለካ ግን ኣድላይ ብሰዓት ዝንትብል ፅቡቅ ኣለካ ካለካ ኣነ ከምመስለኒ ብዙሕ ኣድላይነት የብሉን ግን ከ ንዓይቲ ዘፍርሓኒ ዘሎ ዘንታስካ ሕጂት ስለዘይተዛረቡ ይኮነን ዲካና ዋላ ካብቶም ናታቶም ወራት ዋላ ካብቶም መሪሕነት ኣብ ካልእ እዋን ብብሩህ ዝኾነ መግለፂ ነዚ ተመያይጦም ኣብ ሓደ ፅሑፍ ኹማኖ ምሻለካ ናይ ግድን ኣይኮነን ኣብቲ መሪሕነት ገላ ትብሎ ብዙሓት ኣለዎም ናካቶም ምሁራት ዋላ እቲ ሓደ ፅሑፉን እዛ ኣትዮማ ዘሎ መቀራቅሮ ኖ ሕጂ ይኮነን ኣትዮማ ዘለዎ ተደጋጊማ እያ ትመፅእ ዘላ ሞ መውፅኢ ኣለዋዶ ኢሎም ዝሓቱ ኣይረኣኹን ኣብ ሓንጎሎም ኣይመፀሎምን ዘሎ እዩ ዘለኹኖ ከምኡ የጥርጥር ዘለዋኒ እምበር ሕጂ ከምኡ ኢሎም ክዛረቡ ኣለዎም ባህለ ኣይኮንኩ እንታይ ዘሎ ክመስለካ ኣይመፀሎም ዘይመፀሎም ድሞ ክዛረቡ ኮይኑ ጌና እሳቶም ጥራሕ ኣብ ምክልኻል ኣብ ልኡላውነትና ኣብ መረፃ ስለዝገበርና ዝብል ሕቶታት ዝብል ተደይ ኮይኑ ካብኡ ሓሊፎም ዝርዩ ዘለዉ ኮይኑ ኣይስማዓኒ ኦኬ እስከ ኣብዚ ሕጂ ምናልባት እቲ ተደጋጊሞ ኣብ ሜድያታት ዝፅዋዕ ትግራይ ሳንድዊች ምግባር ወይ ከዓ መንጎ ክልተ ምቕርቃር ከም ዘሎ ብዙሓት ሰባት ይዛረብሎ ብዙሕ ሜድያታት ብከምኡ እዩ ዝርዮ ዘሎ ከምዚ ናይ ሳንድዊች ኣብ ክልተ ቀርቂርካ ብላዕልን ብታሕትን ወይ ከዓ ብየማምን ፀጋምን ብኩሉ ወገን ነቲ ትግራይ ምቕርቃር እዩ ምዚ ብሓፂሩ ዳግማይ ደውታ ንብሎ ዘለና ምስኡስ ምትሓዝ ማለት ተመሳሰልነት ኣለዎ ዶ ወይ ምትሓዝ ዘለዎ ዶ ይመስል እወእወ ኣለዎ በሪ ብርድስ ምክንያቱ እቲ ዳግማይ ደውታ ኩሉ ግዜተን ደውታ ኮ ኣብ መጀመርያ ደውታ እንተኾነት ናይ ክልቲኦም ጀልካ ሳንድዊችድ ክኾኑ ከም ዝኽእሉ እኒኦ ገፅኦም ተደኣ ዘይከይዶም ሳንድዊችድ ክኾኑ ከምዝኽእሉ ስለዝፈለጡ ኣብ መንጎ ተቃቂሮም ፅልኡ ከምዝኾኑ ስለዝፈለጡ እዮም ገይሮምዎ ማለት እዩ ሽዑ ሕጂ ግን እንሳ ጥራሕ ኣይኮነትን ግን ተዲኸን ዝሓጂ ትፍጠር ዘላ ከዓኒ ኣቲ ሓደ ወገን ኣብዪ በቲ ሓደ ወገን እዛ እንደገና እያ ትመፅእ ዘላ ግን ኣብ ታሪክ እንድሕርኢና እዩ ሕጂ ናበይ ከወስ ዘካ ይመስለካ ምልስ ኢለ ናብ 750 ናብቲ ዋናት ኣቢሉ ኖ እዚ ዘመነ መሳፍንቲ ዝበሃል ኤራ ኣብ ግዜ ኣብ ኢትዮጵያ ምስ መፀ ክሳብ ሽዑ ቶም ነጋውስ ቶም ሃፀያት ኣብ ጎንደር ዝነበሩ ነቲ ኩሉ ሃገር ሒዞም እዮም ዘመሓድርዎ ነይሮም ድሓር ግን ፈሪሱ ዘመነ መሳፍንቲ መፅ እዩ እንታይ ኮይኑ ማለት እዩ ናይ መሳፍንቲ በቶም ነጋውስ ንሽሙ ጥራሕ እምበር ሓይሊ ዘይብሎም ነጋውስ እዮም ኮይኖም ተማፅያ ሕጂ እዚኣ ብመንያ ተጀሚራ ሚክኤል ስሑል ዝበሃል በዓል ተንቤን ማለት እዩ ንሱ እዩ ሓያል ነይሩ ፍጥዋንቲ ዳርጋ 30 ዓመት ኸውን ነታ ሃገር ነቲ ዝሓየለ ሰብ ንሱ እዮም
ድላይ የውርድ ድላይ ሃፀይ የውርድ ድላይ ሃፀይ የደይብ ከምኡ እንዳገበረ ይፀኒሕ ማለት እዩ። ብድሕሪኡ እቶም ኩሎም ሓየልቲ እትበሃሉ ዝነበሩ ካብ ሰሜን ዝመፁ ነይሮም፣ በዓል ሰባጋዲስ፣ በዓል ውቤ ክሳዕ ሃፀይ ዮሃንስ ማለት እዩ። ኣብ መንጎ ጥራሕ መን ነረ ሃፀይ ቴድሮስ ዝሓዛ እዋን ነራ ኣብዚ 8850 ካብኡ ቁርብ ንቁርብ ዓመታት ማለት እዩ። ሃፀይ ቴድሮስ ክሳዕ ዝነብረላ ተደይ ኮይና ብምሉእ እቲ ሓይሊ ኣብ ሰሜን ነይሩ። ንምንታይ እዩ ከምኡ ነይሩ እንድሕልልካ ሓደ እቲ ሕብረት ናይ ዝዓንቲ ወይ ብቀዳማዮም ከምኡ ኢለ ነር ተዛሪበ ነ ሞቢላይዝ ናይ ምባል ክእለት ኣለዎ ህዝቢ ትግራይ መዓት ምስ ዝመፆ ሽግር ምስ ዝመፆ እቲ ኩሉ ፍልልያቱ ኣብ መንጎ ዓፂኡ ብሓንሳብ ነቲ ናታቶም መራሒ ይዓስሮ ናቱ ከምኡ ዓይነት ክእለት ኣለዎ ኣብ ህዝቢ ትግራይ ማለት እዩ። ተካልእቲ ግን ዓባይ ኣድቫንቴጅ ዝነበረቶም ኣብቲ እዋንቲ እንታይ ነራ ብረት ብረት ብባሕሪ ዝመፅእ ነሩ። ሕጂ ዋላ እኳ ባሕሪ ኣይቆፃፀርዎ እምበር ብባፅዕ ዝመፅእ ነበረ እንተ ቱርኪ እንተ ግብፂ ዝነብረሉ እዋን ብኦኦም እዩ ዝመፅእ ነይሩ። ሕጂ ክዕድግዎ ንድሕር ኮይኖም ካብቲ ቦታታት እዮም ዝዕድግዎ ነይሮም። ሕጂ እቶም ኣብ ድሕር ኢሎም ኣብ ኣምሓራ ይኹን ኣብ ጎጃም ንበሎ ኣብ ሸዋገለ ዝዋሓደ ብረት ኣብኣቶም ዝዋሓደ ብረት ነሩ ማለት እዩ። ናይ ብረት ምቁፅፃር ክእለት ነይርዎም ማለት እዩ። እዚኣቶም እሳብ ዝያዳ ሓይሊ ዝህቦም ነራ ማለት እዩ። ሕጂ ብጥልያን ምስ መፀ ኣቲ ጅምር እዛ ሳንዱች ፅለካ ዘለኹ ጥልያን ምስ መፀ ካብ ክልተ ተመቂላ እታ ህዝቢ ትግርኛ ኣብ ክልተ ይምቀል ማለት እዩ። ሓደ እንታይ ይኸውናሉ ይሰንፍ ኣሎ ማለት እዩ። ሓድስ ሳያ ክልተ ከዓኒ ምስ ምነሊክ ጥልያን ይሰማምዑ ማለት እዩ። ጥልያን ንከይቅፅል እቲኦም ከዓኒ ነታ ዋላ ድሕሪ ውጋዕ ድባኦን ክቅፅል ይኽእል ክንሱ ጠጠው ዝበለላ ምክንያት እንታይ ኣኔራ እዋ እንተ ደኣ ጥልያን ወፂኡ ካብዛ ቦታ እዚኣ እታ ናይ ቀደም ሽግር ክትመፀኒያ ብረት ክረኽቡ እዮም ሓደ ህዝቢ ከዓ ክኾኑ እዮም እዚኣቶም ኣይስሩን ኣይደቅሱን እዮም ኢሉ ምደሊክ እንታይ ገርማት እዩ ከምታ ዘላታ ሓዲግዋ እቶም ጥልያን ጥራሕ ኣውፅኦ ካብታ ትግራይ ንዓኣ ከምታ ዘላታ ሓዲግዋ ንትግራይ ከዓ ኣብ ክልተ መቂልዋ ተዳኺማ በቃ ክሳዕ ነዊሕ እዋን ተዳኺማ ነራ ማለት እዩ። እዛ ሳንድዊችንግ ዝብለካ ዘለኹ ኣብ መንጎ ጥልያንን ኣብ መንጎ ናይ ምነሊክ መንግስቲ ተፈፂማ ማለት እዩ። እዚኣ እቲ መጀመርያ ዝብለካ ዘለኹ ድሓር ኣብ ቀፃሊ ኣብ ናመንክል ሕጂ ብግዜ እንግሊዝ ንፃ እንግሊዝ በቲ ዋንቲ ፖለቲካ ትግርኛ ዝብልዎ ነሩ ወይከዓ ትግርኛ ፖለቲክስ እዮም ዝፅውዕዎ ነሩ። እንታይ እዮም ይፍትሉ ነይሮም ንክልትኦም ትግርኛ ህዝቢ ንቁርብ ግዜ ዳ ኣላ እምበር ንክልትኦም ትግርኛ ህዝቢ ክሕብርዎም ይፍትሉ ነይሮም እንግሊዝ እንታይ ንክገብር ግን ትቐንዲ ሕልኣሙ ነይሩ ሓደ እዚ ክስታይ መታሕቲ ክወስዶ ስለዝደለየ ምስ ሱዳን ቆሪፁ ክወስዶ ስለዝደለየ ክልተ ከዓኒ ናይ ኣምሓራ ሽግር ስለዝነበሮ ብወገን ሃይለ ስላሴ ይደፍእ ስለዝነበረ በቃ ነዚኦም ንሕሪበዮም ጠጠው ክብል ይኽእል እዩ ኢሉ ናይ ፖለቲካ ትግርኛ ትበሃል ነገር ነራ። እዚኣ ግን ነዋሕ ኣይከደትን ፈሪሳ ካልእ ነዊሕ ታሪክ እዩ ዘለዋ ኣብ ታሪክ ኣብቲ ይደልን እንታይ እታ ቀንዲ ሓንቲ ካብተ ምክንያታት ግን ናይ ኣሜሪካ ፅልዋህ ነይሩ። ኣሜሪካ ኣስመራ ቃኒ ወገል መልክቲ ኣቱ ደልያ ኣብ ልዕሊኡ ከዓ እዚ ምሻለካ ንኢትዮጵያ ዳርጋ ከምዚ ኣብቲ ቦታቲ ከምዚ ምሻለካ ከምዚ ሕጂ ዝብልዎ ዘለ ስታቢሊቲ ገለ ክትረክብ ትደልያ ነራ። ስለዚ እንታይ ገይሩ እንግሊዝ ከይፈተወ ሕራኢሉ ሕራኢሉ ጥራሕ ዘይኮነሲ ካብ የመን ዝመፃ ፕሌይንስ እየን ደብዲበ ንኦም ነቶም ወያኒ መጀመርያ ወያኒ ክጅምር ከሎ ማለት እዩ ቀዳማይ ወያኒ እዩ ዝኖ ደብዲበንኦም ምክንያት ተላዒለን ዝነበራ ሳተን ነዳ ውሽጢ ነሮም ደጃጅማታት እንታይ ዝብሉ ነሮም ክንሕወስ ኣለና ምስ ኤርትራ ምስ ህዝቢ ትግርኛ ሓደ ክስታይ ክንፈጥር ኣለና ኢሎም ዝሓስቡ ስለዝነበሩ በቃ ኣዕንዮማ ናብታ ናይ ቀደማ ሳንድዊሽት ኮይና ትምለስ ማለት እዩ። ዳሓር እታ ዓንቲ ወይ ዝገለፅ ኮያ ደግማ ብግዜ ዝኸይ ዘለኹ ካብ ቅድም ጀሚረ ኣሳልሰይቲ ታ ትግራይ ሓራም ስወፀት እያ ሻዕሪ ኢና ኣለና ኦረዲ ተዛሪብና ኣላ ኢና ከመይ ኢላ ንሳ ከምሳንድዊች ከምዝኮነት ብድሕሪኡ ኩናት ዶብ መፅ እዩ ማለት እዩ። ኩናት ዶብ ክትከውን ኮላ ሕጂ ሓንቲ ነገር ዘስተባሃልኩም ኣብሳዋንቲ እያ ነራ ብምሉኦም ቶም ኣምሓራ ኤሊት እንታይ እዮም ነሮም በቃ እዚ ኩናት ዝክንገብሩ ኣለና እዮም ነሮም። ሕጂ ታቐንዲ ንሳቶም ቶም ናይ ኣምሓራ ኤሊት እንታይ እዮም ዝፍትኑ ነሮም ስካ ኣብ መንጎ ትግራይን ኣብ መንጎ ኤርትራን ዘላ ርክብ ሕጂ ኣ ክንበትካ ንኽእል እያ ነራ ዲኸኒ ልካ ከም ኣሃለዎ ገ በቲኹማ ምክንያቱ ሆሆ ኢሎም ደፋፊኦም
እታ ኩናት ምስ ተኣትወት ሳቶም ተዓወቶ ዓወት እንድሕር ነራ ምስ ኤርትራ ዝነበረት ርክብ ተቋሊፃ ክሳብ ሕጂ ተቋሊፃ ኣላ ማለት እዩ። ሕጂ እዚኣ ተዓውቶም እዚኣ ሕጂ እቶም ተጋሩ ኤሊት ክሓስቡላ ነይርዎም 20 ዓመት ነይርዎም ከመይ ጌርና ነዛ ርክብ እዚኣ እንደገና ንምስርታ ኢሎም ክሓስቡ ነይርዎም። ምክንያቱ ንሳ እንድሕር ከይተርክብ እዚኣ እንተ ዘይተጀሚራ እንደገና ኣብዛሓ ሕጂ ሽግራት እዮም ዘለ ካትዎም ዝኽእሉ ክርድኦም ነይርዎ ኣይተረድኦምን እምበር ንሳ እያ ነራ ቶም ኣምሓሩ ግን ተረዲኣቶም ተጓዮ ብቃ እዛ ኮይና እዚኣ ከምትባላዕ ይደልዩ ነይሮም ማለት እዩ። ኣብ መጨረሻ ሕጂ ኣብ ኣብይን ኣብ ኢሳያስ ኣብዚኣብን ኢሳያስን ከኣኒ ርኢ ምስበለ ኣብ ውፅእ ምስበለ ካብታ ክስታይ ካብታ ምሻለካ ምስ ሸምዎ ተጓዩ ነስመራ ዝኽእል እንታይ እዩ በቃ ልካ እታ ናይ ምኒልክ ዝገበራ ነገር ክደግም ማለት እዩ። እንታይ ዝገብር ዘሎ ሕጂ ኣሳንድዊሽ ክንገብራ ንኽእል ትግራይ ርኢና እንዳሪ ኮንካ ሕጂ ሓሙሽተ ግዜ ጠቂሰ ኣለኹ ብግዜ ጥልያን ብግዜ እንግሊዝ ትግራይ ሓራም ዝወፀት ኩናት ዶብ ኣብይን ኢሳያስ ሓሙሽተ ግዜ ተደጋጋሚ እዚ ዚ መሰረታዊ ዝኮነ ሕማም ምኳኑ ኢካ ትርዳእ ካብ ምንታይ ኣመፅያ ተቐንዲ ከዓኒ ንትግርኛ ህዝቢ ኣብ ክልተ ምስ መቐሉ ወይ ኣታ ሽግር መፅያ ማለት እዩ ኖ ሕጂ እንድሕርኢካ ኮንካ ቀደም እንድሕርኢካ ኮንካ ኤርትራ ብጥልያን ትድሰቕ ነራ ማለት እዩ ትድሰቕ ኣፍኮርስ ግዜ እቲ ኮይና ትድሰቕ ኣብታ እዋንቲኣ ከዓኒ ትግራይ ከዓ ብኣምሓራ በቃ ተነፂሎም ኣብ ዳድኽነቶም ኣትዮም ማለት እዩ። ሕጂ ኸ እንድሕርኢልካ ከዓኒ ኤርትራ ብሻዕብያ ፀኒታ ዳርጋ ፀኒታ ኣላ ምክንያቱ ተነፂላ ስለ ዘላ ማለት እዩ። ብትግራይ ወገን ከኒ እዚ ሕጂ ንሪኦ ዘለና እቲ ኸላ እዚ ኩሉ ካብ ምንታይ ዝመፀ እዩ በቃ ነዚኦም በቂልካ ምድሳእ ካብ ዝብል ዝተለዓለ እዩ ማለት እዩ። እዚኣ ንፋክት መን ይመስለካ እዚ ናይ መን ኢካ ትብሎ እዚ ናይ ኣምሓራ ጉሩ ክትብሎ ትኽእል ኢካ ዝቁሩ ግዜ ዝሞተ ፕሮፌሰር መስፍን ወልደ ማርያም እሱ እንታይ እዩ ዝብል ነሩ መስለካ የገና ዳቦ እናደርጋቸዋለን ዝብል ነሩ። እንታይ እዛ የገና ዳቦ ኢለ ይሓት ነ ተረዲያትንላ ከም ሳንድዊች ገለ ማለት ከማ ዓይነት ይጥቀመላ ሃንዛ ማለት ይመስለኒ እንተዘይተጋገ ሃንዛ እንታይ ትማል እንታይ ኢልኒ ሓደ ሰብ ከምዚ ስሞክድ ዝኮነ ቅጫ ኢልና ሕጂ እንታይ እዮም ዝገብሮ ከምዚናይ ፎልስ ባናና ሊፍስ ንሻለካ ቆፅለ ናይ ፎልስ ባናና ብኡ ሸፊኖም ብትኪ እዩ ክሳይ ዝኸውን ብትኪ ኢካ ገና ዳቦ ትሰርሖ። ብሓፂሩ ግን እንታይ እያ ነራ መስለካ በቲ ሓዊ ክንፀልዎም በቲ ሓደ ከዓ ሓዊ ክንፀልዎም ብክልተ ሓዊ ክንፀልዎም ኣለና እታ ክሳይ ንሳ እያ ከዓ ትትግበር ዘላ ማለት ኢኖ ብሓፂሩ ምሻለካ ሳንድዊሽ ካምፅኢከያ ንሳ ምስኢላ ተኸታቴላ ምስቲ ዝበልናዮ ናይ ደውታ ኖ ዘተሓሓዘት ከም ምኳና ርእኒ ኣለና ማለት እዩ። ኦኬ እስከ ምናልባት የሴፍ ኣብዚ ዝበልከዮ እንታይ ተራእይንሲ ምናልባት ሕጂ ንትግራይ ንምጭፍላቅ ኢልካ ኣብዚ ሕጂ ተፈጢሩ ዘሎ ንትግራይ ድሕሪ ምጭፍላቅ እቲ ሓደ ኣብ ታሪክ ዘይረኣኽዎ ብዚ ሕጂ ትትንትኖ ፅናዕካ እቲ ኤርትራን እቲ ኣምሓራይ እቲ ናይ ኤርትራ ትግርኛ በሎ ዋላ እቲ ኤርትራ ብዓብኡ በሎ ሲ ኣብ ሓደ መስመር መፅኦም ፈልጡ ዶ ሕጂ እንተመፅኦም ከ ትውፅኢቱ እንታይ ክኸውን ዩስከ ንትግራይ ጨፍሊቆም ስ ንኣብነት ኢሳያስ ምስ ኣብዪ ኣሕመድ ኮይኑ ንትግራይ ምጭፍላቅ እዩ ድሕሪኡ ኸ እንታይ ይኸውን ምክንያቱ ኢትዮጵያ ነብሱ ዝኽኣለ ካልእ ሽግር ኣሎ ብኢትዮጵያ እንታይ ክለካ ዘካ መጀመርያ ነገር እዚ ዓብይ ፅልኡን ገለመሊኡን ዋላ ፍናን ገይሩ ምሻለካት ፋሉል ዝኮነ ፅልኢ ኣብ ልዕሊ ህዝቢ ትግራይ ዘለዎ ይሃልዎ ከም ድራይቭ ኮይኑ የስራሕዮ እምበር ዓሻ ክለካ ከለኩሲ ነይቭ ነይቭ ነሰንሲ ኢሳያስ ዝበሎ ነገራት እዩ ኩሉ ኣብ ብሪ ዘውዕሎ ዘሎ ሰንሲ ኣብ መጨረሽኡ ዝናበይ ከምርሒ ዝብል ሓሲብሉ ዝሓሰበሉ ኮይኑ ይስማዓኒ ከምኡ ዓይነት ዝሓስብ ሰውን ክእለት ዘለዎን ኮይኑ ኣይስማዓኒን። ግን ኢሳያስ እንታይ ጥቕሙ እንትርሕቶ ያኖ ዘላ ሓደ ምሻለካ ሻዕብያ ኢሳያስን ሻዕብያ ናይ ፈልየ ኣይርዮም እ ሻዕብያ ኩሉ ግዜ ከምቲ ኩሉ ደጋጊመ ዝብሎ ዕድሚኣ ንኸተናዊሕ ኣብታ እዋን ቲኣ ከምዚ ንነዊሕ እውን ኣይትሓስብ ያ ዕድሚኣ ንኸተናዊሕ ማለት ኩሉ ግዜ ኣብ ጭንቂ እያ ዘላ ኖ እንታይ ክትሪኦ ትኽእል ኢካ እዚ ምሻለካ ሓደ ካብቲ ሽግር ዘምፅኦ ዘሎ ኣብ ሃገርና ዝምፅናት ናይ ኤርትራውያን ሕጂ ንምሳሌ ንድሕርኢካ እዋ እንታይ እዮም እዚኦም ካሓስቡ ዘይክእሉን እዮም ቶም ሻዕብያ ቆልዓ ንድሕር ጠፊኡ ሲ ሃገር ሲ እንታይ ክትከውን እያ ልዕሊ 1,000,000 ህዝቢ ውፅኡ ኢሉ እዚ ፈሪዩ እንተዝነብር እዚ ህዝቢ ኣብ ዓድና ከዓኒ ዳርጋ 3-4,000,000 ህዝቢ ማለት ዩ ዶ ጠፊኡዋ ዘሎ ነታ ዓዲ
ከምዚ ገይሮም ሲ ከመይ ገይሮም ሃገር ዋላ እውን ክገዝእዎ እንተደልዮም ዝግዛእ ሰብ ደይደልዩ እዮም ተረዲኻ ንደላ ከምኡ ኢልካ ተሓስብ እሞ ግን ነብሶም ክገብረሎም ኣይክእልን ምክንያቱ መንእሰይ እንተ ኣብ ስመራ ተኣኪቡ ኣብ መጨረሻ ከጥፋዕና እዩ ዝብል ግምት ስለ ዘለዎም ነታ ሸዓ ንክህሉ ጥራሕ ነታ ዕድሚኦም ንከናውሎ ኣብታ ዘለዋ ቦታ ይጥፋእ ሕራይ ዝተገዚኡ ኣብታ ሳዋን ኣብታ ኣገልግሎትን ፅቡቅ ኣይኮውንን እዩ ተጠፍአ ሕሸዳ ካብ ንዓዲ ክምለስ ኣብ ልዕሊኡ ከዓ ጥቕሚ ኣለና ምሻለ ከዓ ገንዘብ ዝሃርቲ ካረንሲ ኣብ ኣውሮጳ ዝኸደ ዩሮ ይሰድድ ኣብ ኣሜሪካ ዝመፀ ዶላር ይሰድድ ከይፍትን ንስድራቤትን ብእዮም ዝካየዱ ዘለዎ እሳቶም ኖ ሕጂ ንዕኦም ከመይ ገይርና ንዕድሜና ንናዊሓ ዘላ ሕጂ ኢሳያስ እሳ እዩ ዝሓስብ ኣብዛ ሰዓት እዚኣ ፀላ እታ ሃገር ሲ ተዓዲ ኤርትራ ትበሃል ሃገር ሲ ኩሉ ግዜ ፀላኢ ክህሉ ኣለዎ ክትሓብር ንሕር ኮይና ስለዚ ንሱ ንዚ ዝገብሮ ዘሎ ነገራት ነው ዝገብሮ እዚ ሳዋ ገለገለ ዝገብሮ ዘሎ ድሕር ክቅፅል ኮይኑ ብከምዚ ኣጥራ ይቅፅል ትኽእል እምበር ፍቅሪ ኢትዮጵያ ከምዚ ካልኦት ዝብልዎ ምስ ኢትዮጵያ ክሰናይ ፍቅሪ ኢትዮጵያ ዘለዎ ኮይኑ ኣይስማዓኒ ኢንፋክት ኢትዮጵያ እንተፈረሰ ኩሎም ፋሕፋሕ እንደበላ ባህ ንበሉ እዚ ፕሮሰስ እዚ ናብኡ ዘምርሕ ንሕር ኮይኑ ሕጂ ንዕኡ ካብ ዝላዕለ ኣጋጣሚ ዘሎ ኣይመስለንን ብወገን ኣምሓራ ንሕርኢካዮም ከዓ ንህዝቢ ትግራይ ዘይፍቀሩ ሲ ንህዝብና ከፍቅርዎ እዮም ዝኩም ዝሓስቡ ዘሊኹም ብፅላለ እዚኦም ዶ ብምንም ዓይነት ኖ እሳቶም ዝደልይዋ ዘለው ተዓሰብ እያ ን እሳቶም ዝደልዩ ተዓሰብ ንሕር ረኪቦም ኣይዶንቲ ነስመራ ገፆም ክኸሉ ድልት ዘለዎም ን ኣይመስለኒ ምክንያቱ ይባልዑ ነንፍሕዶም እቶም ትግርኛ ምስቶም ትግረ ምስ ኣስላም ክርስትያን ገለመለ ዋላቶም ኣብረጃታት መንደፍ ገለመለ ንሕድሕዶም ይባልዑ ንሕና ጥራሕ ታደንክል እያ ንድሕር ወሲድናያ ዝብል እምነት እዩ ዘለዎ እዚ ሰብኣይ እዚ ሕጂ ፍቅሪ ምስ ኢሳያስ ስለ ዘለዎ ኣብዳ ሰዓት እ ተግብራ ንኸውን ግን ንዓኣ ንኸተተግብራ ቀላል እያ ኤርትራ ብዚ ዘለዋ ሕጂ ሓይለ ሲ ምሻለካ ተን ከቢድ ምረት ገለ ስለናዓ ተጠቂማ ያ ሕ ዘብል ዘላ በ ተጓሕጉሒ ሓይሊ እዩ ዘለኖ ብዘይቶም ናይ ኣምሓራ ኣብ ቅድሚት ምኳንሲ ክትዋጋእ ትኽእል ዓዲ እውን ኣይኮነትን ስለዚ እዚኣቶም ብወገን ህዝቢ ኣምሓራ ሲ ብምንም ዓይነት ብፍቅሪ ዓይነት ብጥቕሚ እውን ዓይነት ተሓዊስና ገለበለ ዝብል ፅንፅዋይ የብሎምን እንተዝህሉ ዳድሓንዲ ከም ሰብ መጠን ይሪኡ ካቱ ኮይኖም ንህዝቢ ትግራይ ከም ባዕዳውያን ክጠፍኡ ዘለዎም ጭፍጨፉ ከም ዘለዎም ገይሮዮም ዝርእዎም ዘሎ ንህዝብናውን ብፎቅ እዮም ክርእዎ ኣብ መጨረሽኡ ስለዚ ብኡምናድና ከዓ ክለና በር ቀደም ኮ ዋላ ኮንፌደሬሽን ምስ ኢትዮጵያ ትኮነት ኣነ ኣይግድሸድን ነሩኖ ግን ብዓይኖም ትሪኦ ኣለካ ትፅልኢ ፅልእሲ ሓደገኛ ዝኮነ ፅልኢ ከምዚ ብኢንስቲንክት ካ ዝርዳእካ ነብሳካ ክትከላኸል ኢልካ ትገብሮ ነገራት እዩ ማለት እየ ኖ ከምኡ እዩ ኮይኑ ዝስምዓኒ ማለት እየ ኦኬ እስከ ናይ ህወሓትን ወይ ህዝባዊ ግንባር ወይ ሻዕብያ ማለት እዩ ምስ ንርኢ እቲ ስነ ሓሳብ ፍልልዮም ሲ እንታይ እዩ ማለት ሓደ ኣይዶሎጂ እዩ ዘሎዎም ዋላ ዝተፈላለየ ስነ ሓሳብ እዩ ዘሎዎም እንታይ መስለካ ጅምሮ ክህሉ ሪኢካልካኣብቲ እዋን ትነበሩ ተምሃሮ ኩላታ ኣብ ሸብዓታት በሎ ኣብቲ መጨረሻ ስሳታት በሎ እታ ኮሚኒዝም ትብል ኣብ ኩል ሙሉእ ኣፍሪካ ኣብ ዝኾነ ሊበሬሽን ፍሮንት እስያ ነራ ባያ እዮም ጀሚሮም ግን እንታይ ኮይኑ ይስማዕና ዓብይ ፍልል ኣለዎ ኣመንኮልቲ እዚኦም እዚኦም ሻዕብያ ጨፍጨፍ ዝኾነ መተስካክሕ ዝኾነ ክሳ እዩ ቅትለት ጅምር ከይበለት ውሉድ ከይበለት እያ ክትቀትል ጀሚራ ሻዕብያ ኩሉ ግዜ ብዛዕባ ሰብ ትዛረብ ከሎ ብዛዕባ መንካዕ ገልመለ ይዛረብ ግን እታ ዝጀመረት መንካዕ ኣይኮነት ቅድሚሩ እያ ጀሚራ እቲ ምቅትለት ናብ ሱዳን ሃዲሞም ምስ ከዱ 300 ገለመለ ኣብ ዝነበሩሉ እዋን እዩ ኖ መፂኦሞም ምሻለካናብኣቶም ክሕውሱ ኢሎም ዝመፁ ሓደ ሓምሳ ዝኮኑ ሰባት ካብ ከበሳ እዮም መብዛሕቶም ምኳኒ ከምዚ ሓረስቶት ኣሎ ከምሲ ዝወዛደረ ዓይነት ሜካኒክ ገለመለ ኩምታ ዝሰርሑ ብዙሓት ምሁራት እውን ኣይነበርዎምን ወፂኦም ኣለዉ ተባሂሉ ከይዶም ይሕወስዎም ሽዑፍቲ እዋንቲ ኢሳያስ ይኹን ዋላቶም ካልኦት ቀንዲ ግን ኢሳያስ ክስታይ ነይርዎኖ ከምዚ በቲ ጀብሃ ተጓዮ ነራ በቲ ኢትዮጵያ ተጓዮም ነራ ፓራኖያ ነይርዎም እዚኣቶም ነዞም ሓምሳ ሰባት እዚኣቶም ቅፊሎዎም እዚ ብዙሕ እውን ኣብቲ ክዛረባ ሰብዖ ካ ምክንያቱ ህዝብና
ክሳብ እንዲሁ ከምዚ ናይ ዝተማሃረ ሕማም ኣለዎኖ ነቶም ምሁራት በዓል ሙሴ በዓል ገለ በዓል ዮሃንስ ዘበለ ይዝክርኖ እምበር እቶም ሓምሳ ዝሞቱ ብኦም ተጀሚርዎ እቶም መንካዕ ኣኹማን ኢድ ኣለዎም ኣ ቅትለት ናይቶም ሓምሳ እቶም መንካዕ ኢድ ኣለዎም ሕጂ ውልጥ ከይበለት ሻዕብያ ብደንያ ጥልቅያ ማለት እየ ኖ ካብኡት ሒዛ በቃ እዚ ዘይበሃል ጨቐና ብወገን ወያኔ ግን ገለ ቅትለታት ነይሩ ኦፍኮርስ ምሻለካ ገድሊ ንድሕር ኮይኑ ኣብዝኾነ ገድልታት ከምኡ እዩ ግን ከብዳይ ሻዕብያ ኣይኮነ ኣይቃረርብ ጥቶ ኣይቃረርብ እደ ካብ ሕሉፍ ሓሊፎም ወያኔ ፍልልያት ክበዝሕ ከሎ ንገሊኦም የፈንዎም ነይሮም ሱዳን ክሉ እዚ ሻዕብያ ኣይሕልምን ኣብ ሱዳን ኣትያ ትቆትሎም ሻዕብያ ስለዚ እዚ ነይሩ ድሓር ከዓ ብወገን ወያኔ ዋላ ኮሙኒዝም ገለመለ ከምዚ ናይ ሻዕብያ ይሃሉ እምበር ኩሉ ግዜ ናይ እኩብ ሓይሊ ነይሩ ናይ እኩብ ሓይሊ ክሉ ከሎ ኣብቲ ላዕሊ ማለት እዩ ኣብቲ ላዕሊ ሓደ 20-30 ዝኮኑ ሰባት ነይርዎም ሓይሊ ኩሉ ግዜ ኣብ ስነ መጎቶ እዮም ነሮም ንገሊኦም የውርድዎም ንገሊኦም የደይብዎም እቲ ሓይሊ እቲ ኣይተበለን ማለት እዩ ኣይተቋረፀን ክሳዕ ዝኣት ኣብ ሜዳ ብኡ ምክንያት እዩ ከዓ ሓደ ወናኒ ከምዚ ናይ እሳያስ ዘይተፈጥረ ኣብኣት ኣብ መንጎኦም ማለት እየ ካብኡ ሓሊፍካ ግን ብወገን ወያኔ ጌጋ ኮይኑ ስማዕና ዶግማ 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 ማለት ሲ ነታ ተፃሒፋ ዘላ ኣሚንካ ብልብካ ከምዶግማ ኣብ ሃይማኖት ካብ ዝኮኖ ከምዚ ምሻለካ ንመፅሓፍ ቅዱሲ ምሻለካ እዚ ድሓና ይኮነት እዚ ክንቀይራ ገብለይትብን ኢካ ካ ዘላ ኣማን ኮይንካ ንዓስልካታ ኣብናትርዲና ሊተራሊዝም ኢሎም ዮምፀውዕዎን ሕጂ እዚ ዶግማቲክ ባህርያት ነይርዎም ኣብ ወያኔ እናዳምናደ ኮሚኒዝም ከሎ ሕጂ ብጣዕሚ ኮሚኒስት ዝነበሩ ሳትን እዞም ናህና ኣነ ሕጂ ምሳሌ ከይደ ከለኹ ኣብ ስመራ ዝክረኒ ታብታ ኮይናት ምንደ መሰለቲ ከይደ ነረ ክፈተሸ ይርኦም ነረ ነቶም ተጋደልቲ ዝፈልጦም ነበርኩ ተምሃሮ ገለመለቀድ ሕጂ ክሪኦም ከሎም ኮሚኒዝም ዝበሃል ኣብ ሓንጎሎም የለን ብጋላ ምክንያቱ ሲ ከምዚ ንግፍ ሓንሳብ ምስ ወደቀት ሶቪየት ዩነስ ከምዚ ስቂሉ ዶሮና ኣብ ክስታዮም ዝነበር ንግፍ ንግፍ ኣቢሎም ሕጂ ኣዝማሪ ኢኖ ኮይኑ እቲ ኮሚኒዝም ናይ ለግቦ እዩ ማለት እዩ ዕላማ የብሉን ደቂቀልና ንሳቶም ግን ስኖም ንኪሶም ሒዞማ ነይሮም ንሳ ማለት እዩ ሕጂ እውን ኣብዚ ፌደራሊዝም ክበሃል ከሎ ሕጂ ይርኦኖ ካብ ፌደራሊዝም ንሶም እዮም ስኖም ንኪሶም ሒዞማ ዘለዉ ዋላ እውን እናጉዳኣቶም ኮና ንሓሳብ ማለት እዮ ሕጂ እዚ ኣጥቢቕካ ንሓደ ነገር መሓዝኖ ጥቕሚ እኳ ይሃልዎ እምበር ኣብ ሓደሓደ ግዜ ነብስካ ይጎድኣካ እዩ ንምሳሌ ንሕሪልካ ብዛዕባ ኤርትራ ክዛረቡ ከሉ ስራሕ የልካ ስምዓ እዩ ምዝኮኑ እዳ ጨፉ እዚ ጌታቸው ረዳ ብቐዳማይ ኢንተርቪው ክህብ ከሎ እንታይ ይብል ኣብቲ ዘረቡ ሰራዊት ኤርትራ ከምዚ ገይሩ ምሻለካ ዋዕና ኣለዎ ደብል ድሓር ትዝብሎሞ ይርማ ቀጢፉ ኖ ኤርትራ ማለት እኳ ይኮንኩን ሰራዊት እሳያስ ወይከዓ ሰራዊት ኩሎም እዮም ከምኣ ዝገብሩ ከምዚ ኣዚፍ ነቲ ህዝቢ ዘኸሪዎ ነቲ ህዝቢ ኤርትራ ዘኸሪዎ ኮይኑ ይስምዖም ማለት ኢና እዚ ግን ኣይኮነን ህዝቢ ሰራዊት ኤርትራ ዝጭፍጭፎም ዘሎ እንተይከልና እዚያስ ሓንቲ ሽጉጥ ሒዙ ወይ ሓንቲ መፅዒ ሒዙ ይኮነ ዘጓዮም ዘሎ እቲ ህዝቢ ኣሜን ኢሉ ንሻለካ ኩሉ ዓጢቁ ይጭፍጭፎም ዘሎ ስለዚ ሰራዊት ኤርትራ ይጭፍጭፈና ኣሎ ማለት ንምንታይ የሰክፎም ወይ ንምሳሌ ሕጂ ህዝቢ ኤርትራ ምሳና እዩ ዘሎ ገለመለየ ኖ ሳሜንእቲ ደገ ዘሎ ኦፖዚሽን ንርዳእ ንሎ ውሽጢ ኤርትራ ግን ኣብ ማይ ዝኣትቦታ ንጭዋ ምሻሎ በሰሉ ክኽብር ዘይኽእል ህዝቢ እዚ ብዛዕባ በሰል ካልእ ህዝቢ ክዛረብ ዘይኽእል ህዝቢ ስለዚ ዘየሎ ነገር ክትዛረብ ይብልካ ባህለ የ ብዛዕባ ልኡልነት ኤርትራውን ንሕና ብዛዕባ ልኡልነት ኤርትራ ንክና ይርዳእኒ ምሻለካ ከምኡ ኢሎም እዮም ዝኣምኑ ውን ውችዝ ዳሓን ብዘይገድስ ግን እንዳተጨፍጨፍካ ግን መን ጠውዕካ መን ከብድካ ጠውዕካ ካብ ብዛዕባ ልኡልነት ናይ ኤርትራ ትዛረብ ስለዚ ምክንያቱ እታ ልኡላዊት ዝኮነት ኤርትራ ኮይኣ ከም መንሽሮ ኮይና ህዝባ ውሒጣ መላእቲ ህዝቢ እያ መንእሰይ ዝውሕጥ ፍርቂ ሚዮን ዝኮኑ መንእሰይ ውሒጣ ስለዚ እቲ ዝለመደቶ እቲ መንሽሮ ከዓ ኩሉ ግዜ እንዳስፋሕፍሕ እንዲ ዝኸይድ ዓዳ ወዲኣ ተስፋሕፍሕ ዘላ ንህዝቢ ፅኒታ ንህዝቢ ትግራይ ከተፅንት ኢላ ትኸይድ ዘላ ሃልውላዊት ኤርትራ እያ እንትኸልና እዚኣ ሲ ርዳእኒ ኢሎ ምሻለካ የድልየካ ነገር ኣይትኣቱን ኢካ ግን ኣብ ልዕሊኡ ከዓ ስቕ ትብል ትኽእል ኢኻ
ምክንያቱ ሕማም ሃገራውነት ኣብ ኤርትራ እንሓዳ ስብል ካብ ሓንካሲ ኩሉ ግዜ ወትሩሲ ፀላኢ ካተና ዲ ሃገራውያን ኤርትራውያን ዋላ ክብሎም ምሻለ እዚኣ ክሉ ዝብላ ዘረባ ኣላ ከም ናተይ ክስጨርሖ ክብላ ይኽእል እዩ ኤርትራውያን ሓቢሮም እንተፀሉሲ ዝተፈቐሩ እዩ ትመስሎ እን ተኽእለቶም ሓቢሮም እዮም ዝፀልኡ እምበራ ብ ነንሕሕዶም ኮ ባታልዑ ዩ ካፅዮምሎ ን ኣንኳይዶ ብሻለካ እስላማይ ክርስትያናይ ደጋ ኩላ ገመለሲ ኣብተን ኣውረጀታት ዝብሎ ፅልኢ ርእስኻኖ ከምዝኣምሰለ መርዛም ዝኾነ ፅልኢ ኣነርኢ ይፈልጥ ስለዚ እዞም ህዝቢ እዚኦም ርኢኻ ኣብ ህዝቢ ኤርትራ ሓደ ሰዓት ፍቅሪ ዝበሃል የለን ነታ ሃገራውነት ክትህሉ ዝገብራ ዘሎ ፀላኢ ፀላኢ ክተናድለካ ብሓንሳብ ክኾኑ ዝኽእሉ ፀላኢ ፀላኢ ምዝህሉ ጥራይ ሕጂ እንታይ ኣደናግሮም ኣሎ ሕጂ ንሳቶም ፍቅሪ ሃገር ኮይኑ ይስምዖም ኣሎ እቲ ዝኣካህቦም ዘሎ ፅሊ በር ፍቅሪ ሃገር ኣይኮነኖ ንምሳሌ ርእስኻኖ ሓልዮት ተረዲኸ ሃገር እንድሕር ክትፍጠር ኮይና ሲ እቲ ኡ ዘሎ ህዝቢ ክተሓላለ ክኽእል ኣለዎ ሕጂ ሊትማስተስ ተክበከ ኣይዶኖ እንታይ ከምዝብላ ትግርኛታ ሊትማስተስ ከምዚ መፈተኒ ማለት እዩ ከምዚ እዚኣ ተሓሊፍካያ ሲ እዚኣ ተሓስቦ ማለት እዩ ሕሰብ ንስኻኖ ሕጂ ብኣውራጃነት ጥራሕ ክረዳዕካኖ ሓልዮት ኣለዎዶ የለኒ ዝብል ሕቶ እያኖ ሓማስየን ኮይኖም ሕጂ ንምሳሌ እንተተሓቶምኖ ከምታ ነታ ሓማስየን ዓድኹም ፅቡቅ ትምነዩ ኢላ ክትህብትም እትደልይዋ ሰላም ክትከውን ክትምዕብል እትደልይዋ ብኡ መጠንሲ ንህዝቢ ኮሎ ግዛይ ከምኡ ክህብትም ሰላም ክረክብ ክመሃር ትደልይዎ ዶ ኢልካ ንሕርሓትካ ነቶም ህዝቢ ኮሎ ግዛይ ከዓ ከምቲ ዓድኹም ክትህብትም ክትብልፅግ እዝኩሉ ዝብለካ ዘለኹም ንክትከውን እትደልይዋ ንህዝቢ ሰራየ ትምነዩሎም ዶ ብኡ መጠን ንህዝቢ ሰራየ ትምነዩሎም ዶ እቶም ህዝቢ ሰራይ ከዓ ከምኡ ንህዝቢ ሓማስ እየን ንህዝቢ ኮሎ ግዛይ ትምነዩሎም ዶ ኢልካ ሕተት እዛ ሕቶ እዚኣ እንተትሕተት እየ ዝብለካ ዘለኹኖ እሞ ምሻለካ እትኩሉ ህዝቢ ብኣፉ ወወ ንሓልዮ ኣሎ ብና ክብለካ ኢና ንዕቀን እንተትህሉ ድላ ከምቲ ተርሞቤተር ናይ ኣፍኩም ሃፋብሉ ኢልካ ተፅዋ እሞ ሓልዮት ኣለኩም ተትብል እንታይ ኮይኑ መረከብክዎ ኮይኑ ይስማዕ ንተስዓ ካሚእቲ ፅልኢ ነቲ ሓደ ነቲ ሓደ ኣብረጃ ምሻለካ ሕመቁ ክርኢ ውድቀቱ ክርኢ ብዛዕባኡ ሕማቅ ከምኒ ይበዝሕ ካብ ነዞም ህዝቢ እዚኦም ኣነ ከምቲ እቲ ኣውራጃ ዩዞ ምንየሉ እዞም ህዝቢ እዚኦም ምንየሉ ከምዚ ኢልካ እንድሕር ኮንካ ሓልዮት ብዛዕባቶም ካልኦት ህዝቢ ንድሕር ዘየብልካ ኮይኑ ሃገር ክስራሕ ኣይትኽእልን ኢኻ ሃገር ኮ ኣብ ማፕ ኣይኮነን ረዲካካ ብኡ ምክንያት እያ ሕጂ ርኢካ ተሰሪሓ ዘላ ሕጂ ኤርትራ ፀላኢ ኣትል ረዲ ሃገርነት ልኡላውነት ማለት እዮ ኖ እሱ እዩ ትፅልኢ እቲ ሕጂ ኣብ መጨረሽኡ ሃገሩ ውሒጡ ተበሊዑ እንደገና ንህዝቢ ትግራይ ክበልዕ ነቕሪሉ ዘሎ ህዝቢ ትግራይ ግን ርኢካ ኣለካ ድሓን መንገዲ ምፍለላይ የብሎምን ማለት ኣይኮነ ግን ኣብ ድሓን ኩነታት በፂሖም ነይሮም ከም በዓል መቐለሲ ኣንኳይዶን ተጋሩሲ ንኣምሓራ ሓቂፋ ትነብር ንኤርትራውያን ሓቂፋ ትነብር ድሓን ዝኾነ ሕብረተሰብ እንዳተፈጥረ ቶለሬት ክገብር ዝኽእል ንካልእ ህዝቢ እንዳተፈጥረ ይመፅ ነሩ እዚኣ ዓይኖም ደንበሊኣቶም ብወገን ኣምሓራብን ብወገን ኤርትራ ነዚኣ ከጥፍኦም ነቅልዮም ማለት ኢኖም ስለዚ ነዚ ተዛርብ ደልዮ ዘለኹ ማለት እዩ እቲ ካልእ ብዛዕባ ክሳይ ኢና ንዛረብ ዘለና ብዛዕባ ፍልልዮም ኢና ንዛረብ ዘለና እቲ ካልእ እንታይ ኢሎም ዝፀዋዕክዎ መስለካ ናይ እዞም ኤርትራ ክስታይ ኖ እዚ ናይ ኤርትራ ሽግራት ኖ ብወገን እንታይ ኢለ ሓደ ግዜ መንሽን ገይርዮ ምስ ናይ ክሱ ክወዳድሮ ከለኹ ማለት እዩ ምስ ናይ ወያኔ ክወዳድሮ ከለኹ እንታይ እዩ ሻዕብያ ፕሪንስፕልስ እንታይ እዩ ድሕ እንታይ ዝብል ፅሒ ፅሑፍ ፅሕፍ ነረ ሓደ ግዜ ቀደም ኢናባት ማሪኖ ማለት እዩ ቫልጋር ፕራግማቲዝም ይበሃል ኖ ቫልጋር ፕራግማቲዝም ትግርኛ ፕራግማቲዝም ዝብል ቃል ኣሸጋሪ እዩ ግ እንታይ ክንብሎ ንኽእል መስለካ ከምዚ ፕራግማቲክ እንድሕር ኮንካ ሲ ምስቲ እዋን ትቀያየር ማለት እዩ ምስቲ እዋን እንዳተቀያየርካ ከምዚ ሕጂ ናይ ወያነ ሽግር ቀልጢፎም ኣይቅየሩን እንዳኾኑ ምሻሎ ኣሚኖም ዶ ይሕዝዎ
ኣሓር ንዕኦም ከይተረፈ ይበልኦም ኖ ኣብ ክንዲ ኦኬ እዚ ኩነታት እዚ ከምዚ ሞ እንታይ ተገበርና ሕሸና ቀልጢፎም ሲ ኣይቀየሩ ዘለዉ ዶግማ ዶግማቲክ ኣላቶም ማለት እዩ ሳቶም ብወገን ናይ ኤርትራ ግን ፕራግማቲዝም ናይ ሻዕብያ ፕራግማቲክ ዝኾነት ሙቭመንት እያ እየ ዝግምት ግን ግን ከ ቫልጋር ይባል ዕያግ ዝኾነ ዕያግ ዝኾነ እዩ እቲ ኩነታት ከምዚ ፕሪንስፕል የብሉን ከምዚ ዕላማ ዘየብሉ ክንሱ ግን እንዳክስታይ እንዳኾነ ይኸይድ ከምዚ ንምሳሌ ክነገረካ ንድሕሪ ኮይነ እንታይ ክንወስድ ንኽእል መስለካ ኣዝበለፀት ምሳሌ ዘአዮም ሕጂ ንምሳሌ ብግዜ እዚ ዛዕንቲ ወይ ተዛረብኩ ምስ ትግራይ ኣብ ዝነበሮም ነገራት ኖ እንታይ እዮም ዝገብሩ ነይሮም ሓንሳብ ይዓረቑ ሓንሳብ ይበኣሱ ኣብታት ድልዮም እዋን ይዕረቑ ኣብቲ ክበኣሱ ከሉ ካ ጭካን ዝኾነ ጭሜት ኣብ ልዕሊ ህዝቢ ትግራይ ምስተፈፀመ ኣብ ሰማንያታት ሻዕብያ መንገዲ ኣክሊኣቶም ነራ ከምዚ ዓይነት ጭኸና ትራ ይፍልጥ እንታ ምክንያቱ ታሳ ዝደለየታ ከተግበርዋስ ዘይደለዩ ብዝሕሪኡ ኣብታ እዋን ንኢትዮጵያ ምሳዕረቶም ግን ብዘይብኦም ክትምፃሕ ኣይትኽእልን እያ ኣዲስ ኣበባ ኢላ ስለዝገመተት ምስኦም ዕርቂ ገራ እን ዳሓር ከዓ ኣብያሎ እታ ምስከል እዋን ኣዲስ ኣበባ ከይዳ ክትብዝብዝ ምስ ጀመረት ንዕኡ ምስከል እዋ ከዓኒ ኣብ ኩናት ኣትያ እዚኣ እዛ ቫልጋር ፕራግማቲዝም ዝብለካ ዘለ ዚ ዕላማ ኣብ ታሕቲ ሲ ፕሪንስፕል የብሉ ኖ ንምሳሌ ኣብዚ ሕጂ ትገብሮ ምስ ሱዳን ብልእስያስ ንሪኢካ መጀመርያ ምስ ዝክርካ ነይሩ ከውን መንገድማ ገይርዋ ነይሩ ሊብያ ኣብናብ ሊብያ ዝኸይድ ነይሩ ዳሓር ንዕኡ ጠጠው ኣቢሉ ናብ መን ኮይና መንገዲ እግሪ ንቃታር ምስ ኢራን ማለት እዩ ቃታርን ኢራንን ኮይና በቃ መንገድማ ይገርዎ ንቃታር ኢራን ከዓ ካብኡ ሓሊፉ ብረት ኢራን ዝሃበቶ ብረት ንሁቲ ነዞም ናብ የመን ዘለዉ ሕጂ ዝዋግኡ ዘለዉ ንዓቶም ብረት ትቐብል ነራ ኤርትራ ዳሓር ሳንክሽን ዶ ገልመለ ክግበራ ንቃታር ኣብ ዓይኒ ኣሜሪካ ወዲቃ ቃታር ማለት እዩ ኢራን ከዓ ብዓብዩ ሎ ፀላኢ ተባሂላ ስለተፈልጠት ርእዋ እዚኣይ ተዋፃእንን ያሉ ንዕኦም ድርብያ ኣቢሉ በፃሩ ምስማን ሓቢር ማለት እዩ ምስ ዩኤኢ ምስ ስዑድ ዓረብያ ን ሕጂታይ ዝገብር ዘሎ ገንዘብ ረክብ ሓደ ካልኣይ ከዓኒ እቲ ዝሃቦም ቤስ ከዓ ሕጂ ከምዝንሪኦ ዘለና እንታይ ኮይኑ ዝራይ ረኪቡ ማለት እዩ ድሮንስ እንዳተጠቕማ በዓል ዩኤኢ ውቕዓን ኣለዋ ሕጂ ንሱ ዘካይዶ ዘላ ግን ኣጠቕሚ እዩ እምበር ሕጂ ርሕሰብ ስ የመን ጥራሕቲ ንስኖ የመን ሲ እታ ንዓና ተቐርበና ዓዲ የመን እያ ካብ ኩሎ እንተንዓረብ ዋላ ብታሪክ ንድሕር ርኢካዮም ኣክሱማይት ኤምፓየር ካበይ ይመፅ እዩ ካብ የመን ዝመፀ እዩ ዋላ እቲ ንሃና ደም እውን ፍርቁ ናይ ዓረብ ደም እንተዳልዩና ኮይኑ ኣለና ባህላየ ናይ የመን ደም እንዲያን ሕጂ ምስ የመን ኢና ንሕና ሰላም ክንገብር ዝግባኣና ካብ ኩሎ እንተንዓረብ ዓድታት ኖም ይኹን እምበር እንታይ ገይሩ መጀመርያ ዝሕግዞም ነበሩ ሁቲ ሕጂ ካብ ባፃ ካብ ዓሰብ ተላዒለን ይቕጥቅጥኦም ኣለዋ ልክ ከምዛ ንትግራይ ዝገብራ ዘሎ ኢ የመን ገይርዋ ማለት እዩ ሰብ ክዕዘብ ኣይከኣለን ማለት እምበር ልክ ንትግራይ ሕጂ ዝገብራ ዘሎ ምስ ዩኤኢ ተመሓዝዩ ንክስቶ በቃ ቅጥቅጥዎን ኢሉ ክሳ ሂቡ ኣይዓጅቦን ምክንያቱ የብሎምን ፕሪንስፕል የብሎምን ከምዚ ዕላማ ንዝሕዞም ከምዚ ሻልካ ዕላማ ክብሉ ከለኩ ዚ ኣይዲዮሎጂ በሎ ዝረኸበካ ነገራት ኣሎ ኖ ካልእ ማእ ዕላማ ኣሎ ሰብኣውነት በሎ ብዘይገድስ ግን ሓንቲ ዕላማ የብሎምን እዚኣቶም እንታይ ዝገብሩ ኦኬ እዚኣ ሕጂ በዓል ኣሜሪካ ክስታ ይገብር ኣሎ ኣይተዋፅእና ኒያ ምቕፃል ጥራሕ ሻዕብያ ከመይ ገራ ከምትነብር እ ኦኬ ናብዚኦም ድሕር ስዊች ጌርና ግን እዚ ክገብራልና እየን ዝክባና እየን ነዚ ከምዚ ንገብር ኣብ ኤርትራ ዝገብሮ ዘሎ እውን ድሕርኢካ ኮንካ ንምሳሌ ብዛዕባ ዓንቲ ተዛሪብና ኣብቲ ውሽጢ ህዝቢ ዝገብሮ ዘሎ ንሱ እውን ባልጋር ፕራግማቲዝም እንታይ ዝገብር ዘሎ እዞም ቆልዑ ኮፍቶ ኢሎም ኣስመራ ኣይደኩስነን እዮም ነቲ ዩኒቨርሲቲ ነቂሉ ይወስዶ ብያ ኣለካ ኣብ ካል ዓዲ ፅርሽ ተገብረ ከምኡተገብረ ነገር የለን ምክንያቱ እዞም ሰብ እዞም ቁልዕ ዩኒቨርሲቲ ኣብ ኣስመራ ንድሕር ኮይኖም ኣይደቁስን እዮም ንዕሞ ይውፅእ ዝመፅእ ጉድኣት መዓት እዩ ግን ንሻዕብያ ግን ዕድሚያ ንክተናዊሕ ይጠቕማ ስለዚ እዚኣ ቫልጋር ፕራግማቲዝም ዝፅውዑ ዘለኹ እዚ በዚ ፈላለያ ክልቲአን ማለት እ ሓንቲ መጨረሻ ክዛርበሎ ትኽእል ብዛዕባ ወልዳሃን ዋላ ድሓር ንዛርበላ እዩ በቃ እዚአን እንተእቲኦም ቁሩብ ዶግማቲክ ኮኑ ኣብቲ ክስታዮም ኣብቲ እምነቶም ዳሓር ተመሊሽ ይጎድኦም እቲኦም ከዓኒ ብሻለካ ከምዚ ናይ ሰራቂ ዝኾነ ባህሊ ባልጋር ዝኾነ ፕራግማቲዝም ኣለዎም ማለት እዩ በዚ ናይ ክልቲአን ክፈላለዩ ማለት እዩ እስከ የስፍ ናብታ ናይ
ابدا لين زلخ نايمو دا تحط خي سجرنا ان كلنا سي شعبي امنيا بنات كطما متان امنا سي شعبي اطبل لقا بزح غزي نريا خا ابتي لعلو اي صفحينا شعبي زلو زو سورو زو قتلو سبات تري خا بب غزي مالتي بفلاي ملايكا ولا حنت بزعبو ما يزربن بزعبو ام زلع النجر يلن شعبي ابنات كطما متاس منيا وي مني شعبي اطبل نسخا مال سنت عينت ودب طرح دي كونا سي مني شعبي حجي شعبي اغن بالكلنا سي ولا زناتنا كل غزي بزدغز ما صنحنا شعبي اينا نحنا حزبوا غنبار اينا زلع النجر الله جن بومن سركان دحر ايخا مالتي قال يوم انستوم تاثر لهم قال يوم بب غزي خمد ناي سبحات افريم كمد ناي برهان بره ولا حنت عين غور لهمن كابت قال حبره تسب استفلي انت شمي يقول لهمن مقع علامه يقول لهم انت بلا لغا حجي شعبي اسمن بنا يسيفا تمامتا حره هاي ولا كان زكاو شعبي انا زياده اقول صدق لك منفس يعني لكن سفن منفس على حدي على حدي كم زي ايديولوجي بحال زبلقها كم زي ايديولوجي كم منفس يري الوسطو زلو تاخذ لك هذا لي زعما قالت اخستك من الشركه تاع ان شاء الله كا اوتولو دلو ني بل السوق كويس بحالياتنا شعبي تدهنا دك انا بالعت يتمس كل شيء هذا خفت ملاليه قند ملاليه دك انا بالعت يتمس حجي قد زوم زبلعو خا ناتاتهم بحاليات الله تدهنا مثال اي اي فوتواني مو تحت قدمو بيانا همزي حسيسي كبلو حجي جي 15 اوف كورس يحزمنا بتقبل قد كم زبقيع كتحرد يوم صبحين يرومنا يفلطون يروم سياسة مسيو خبزون حطم يفلطون يروم قد كم زي زبقى ناتاتهم دوتان يروم نو خمزي نفتي نفتي خبل يفلزون لك خمزي تأهل لك هذا ليس خمزي فقرها زي ودقت من إشي نو حسيسي تبل كومو حسيسي كونو بك اي طفو مهنتينا كل زي قل إذا شي قرز الله تانا شعبية تترز الله كام مجمل يا ولد كتبل داب العك يا نسيا لعن ثلاثة شي حزقونو مهورات بمهالو طرح القرطة مهارو مهارو يرون لزرورو زي تفقت يا عفت عفت ميلا ثلاثة انت مبلع سي اتازن انت مين او عقر قر قبس لازن برسي انت منفس شعبية عفت مبلعتي وكنا عفت مبلعتي اي نبرن مالفا يكونا حتى نسعى عبايا قل لا شعبي هاي شقر داخل لك هذا اللي مثلك اخر ما يقري يدكم مثلا انا نات ولدت يا بخي نو قمزي خمت قبول شي مش عليك طوم شعبي انا لو من حر ابتا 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 ميدا زنبور وانت داري انا امسل لهم 8 7 قل مالي بس يحضر لو توديو بانور واخر ما يقري انا شعبي اتنزل لخا توديو من ديو ديو كتلو تغلي خا تغلي خا قل انا ولدت يا انا ولدت منفس نساز ورطو انا ولدت يا بخي حنت خابت إني شعبي هذا الشجرة عبيد شجر زمس على وش تي أرقام ساعات نتغيره ذكرك هذا نيرو بزحت يوم نيرو ده العلمية شيء ده قني يوم نسيهم أبا وش تي أو وش تي أرقام صارلو مريش أخ قبر خلوا ذكرني لك عندنا حماسين يوم نريسهم سبع أنجل إن شيء زقون زبي مريسو أو أبا حماسين سبع أنجل إن شيء زقون كأني بنبين يوم تطلع تنبين يوم مريسهم نيرو أنا أول رجعتها نبينا ببينا دي الرئيس وصري ناي حماسي ناي بناي زوم مكسوري كاتن أورجات يقول في ليلهم يوم هذي درجة حلا أورجاء خوينا من مسي يوم نام على تينا بزهني يروم على تين صوتي عطف حلا خفت الشجرة مثلا اللي خلاها أبو أبو جوناي تي بي إل إف ناي شعبي أنا حلا خفت في اللي ياتو زين يرو ناي تو توم تي بي إل إف عشان أمس هو توحيد أمي توحيد أمس هذا زمانه إنت خمتي شعبي خمس شعبي هاتو تقولوا زوج تقولوا تو أم العلي أنت خطوا ولا يقول إنه حتى ما قلت أي مفروس وهم تزفتون حتى ما قلت مفروس لذي إنت بوتان عاتهم من هيمانيز جروبي مالتي نسوم نايجي وياني خمسة من قدنا شعبي أنا خير وسطو تقيموه مالتي في يوم جن عليه ثم اليوم بس يومنا بعد زخونا عليه ما أنا بعدها وياني يوم إللي نسي إللي نقوم بعد زخونا عليه بس يوم هدي مقلت سألنا توم سي أقدس خوي بالخير ناتاتهم كم تازنوا بروا كم حدا كم حدا ترايب ولا كم حدا عليه نسي ناتاتهم من بار ما مغتسل نسي حدا زي جدد ده جدد تايم علي خطورة خلي أنا زبلة أدخل لك زي زبلة شعرية أنا عبي أمن روحة تسعر زبلة كذا لخو حبز نقلي حجي شجر زره هو أم جمر يا أب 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 إرتا مش هلا كم ساعته وسي ده ابن سنه رغي وسمرام ساعته انت هذا عمل شيء قد قطبته انت راس خواتهم مزبل كاير الصراحه
ሓዳር ዝነብሮም ገለመለ በቃ በርጌስ ኖ እዚ ናብ ገባር ተቀይሮም ናብ ዋኒኖም ስርሖም ገለ ውሓጡ ጀሚሮም ማለት እዩ እንዲሃ እዚ እሱ ትቁኑዕ መንገዲ ከንስ ኢኖም እታ ክትኮኑ ዝግባእ ክነጣይሶም ገለመለ ዳሓር እቲ ኣብ ታሪክ ዳ ክፀንሕ ዘለዎም እቲ ባህሊ ናይ ሰውራ እቲ ባህሊ ናይ ኣብ ሻዕብያ ኣብ ሳሕል ዘምፅዎ ባህሊ ክሰፍን የብሉን ምክንያቱ ካካይ ዝኮነ ባህሊ እዩ ስለዚ እዚኦም ግን ነብሶም ምግባር ኣብይዎም ዓቅሎም ፀይዎም ምሳሌ ኢሳያስ መስፍን ሓጎስ ሓደ ግዜ ተዘርባ ኣላኖ ቅድሚ ዚ ኮይናት ምግባሩ ገለመለ እንታይ ኢሉ ነይሩ ነቶም መንእሰይ ኣኪድናስ ኣብ ገለ ዘይንወስዶም ከምዚ ሚኢሉ ከምዚ ሳዋ እዚ ሳዋ ኮይኑ ኣገልግሎት ማለት እዩ ኖ ቅደም ሓሲብዎ ነይሩ ኢሉ ኖ ኣብዮሞ ማለት እዩ ሽዑ ክትዋ እንትዳሓንዮም ነይሮም ኣብዮሞ ማለት እዩ ኖ እምበር እታ መንፈስ ርአያ ስኻታ መንፈስ ኖ ምክንያቱ ክትነብር እንድሕር ኮይና ሻዕብያ እንታይ ክትገብር ኣለዋ እታ በረኻ ዝገበረትገብራ ነበረት ነገር ከተተግብራ ኣለዋ ግን ንሳ እንዳፈረሰት እንሰላም እንዳኮነ ምስከደ እንዳማህመነት መፅያ ሽዑ እዛ ኩናት ናይ ክስታይ ትፍጠር ማለት እዩ እዛ ኩናት ናይ ዶግ ትፍጠር ሻዕብያ ሽዑ ትውለድ እንደገና ማለት እዩ ገላ ሪቨርስ ኦፍ ሻዕብያ ሻዕብያ እንደገና ትውለድ ማለት እዩ ምክንያቱ ዓብይ ዕድር ረኪባ ምክንያቱ እቲ ኣብ ሳሕል ዝነበረ ሜዳ በዓል ሕጂ ክነተግብሮ ኣሎ ጠፊና ነርና ኢና ኣብ ሳሕል ዝነበረት ሜዳ ሕጂ ክነተግብሮ ኢና ሳዋ ኣገልግሎት ኣብ ኣገልግሎት ከ ን20 ዓመት 1ሰ ገርመ ዓመት ኣቐሚትካ እንታይ እያ ነራተ ብኣምሳያ ተጋዳላይ ሻዕብያ ንምስራት ታሃልኒ ሕጂ ርኢኻ ሻዕብያ እንደገና ተወሊዳ እንደገና ቀፂላ ማለት እዩ እቲ መንእሰይ ሕራይ ይበለን እንታይ እዩ ዝገብር ዘሎ ንሕና እዚ ባህሊ እዚ ኣይንቕበሎን ኢሉ ጠፊኡ ካብቲ ሃገር ፅድካኒ እቲ ተዳዕኮኡ ገለመለ ግን እንታይ እንዳኮነ ትኸይድ ማለት እዩ ታ ሻዕብያ ኣላ ስቲል ማለት እዩ መንፈስ ናይ ሻዕብያ ንሳ እያ ዘለ እሳብ ተደይቲ ህሉ ከዓ ሕጂ እዚ ኩናት እዚ ኣይተፈፀመ ገይሩ ምክንያቱ ንዓዓ ሒዞም እዩ ሕማቅ ባህሊ ሒዞም ነቲ ህዝቢ ድዕሁ ዳዕሚኹም ምሻሎ ሕጂ ብቀዳማይ ቶም እስራት ናይ ኤርትራ ኢሎም ኣምፅኦሞም ዝነበሩ ኖ ተዘሪበላ ነ ብቀዳማይ ሓደ ሰብ ኢና ዓይ እዞም ሰባት እዚኣቶም ሲ ኢልኒ ናይ ኮርናርስ ኮርያ ካብ ኖርስ ኮርያ ዝወፁ ይወስሉ ምሻለካ ከምዚ ድሁላት ዶ ከምዚ ሶልለስ ዲካትሎ ከምዚ ኣብ ሃገርና ስንታይ እዩ ዝበሃል ወዥ ዘይብሉ መሸከሉ ዝሃደና ትብሎ እወ ከምዚ ምሻለካ ቀቲሎሞ እዮም ሶል ናይቲ ህዝቢ ቀቲሎሞ ስለ ዝኮኑ ከም ገል ዓይነት ፍጥረት ኣብ ዶርስ ኮርያ ኢካትሪኦም ሕጂ ሰብኣይ ምስ ሞተ ክበኸይ ከሎ ክትሪኦም ከለካ በ ከምዚ ሓደ ሰብ ከም ሓደ ሰብ ዓይነት ኮይኖም ከምኡ ዓይነት ህዝቢ እዩ ትፈጢሩ እቲ ተፈጢሩ ዘሎ ሕጂ ርኢካ እሱ እዩ ትውላድ ሻዕብያ ንሱ እዩ ሕጂ ትችፍቸፍ ዘሎ ስለዚ ሲ ከም መንፈስ ጌርካ እዮ ማለት እዮ ንሱ እዩ ከዓ ነታ ሃገር ዝውሕጣ ዘሎ ኤርትራ ሲ ምሻለካ ባሕጉጉ ከምዚ ኣብ ውሽጢ ባሕጉጉ ሲ ንኩሉ ዝገበርዎ ነገር ተልዩ ዚ 20 ዓመት ስንታይ እዮም ገይሮም መስለካ ባሕጉጎም ነቲ ውሽጢ ኤርትራ ነቲ ሰውል ናይ ተዓዲ ማለት ኢኖም ነቲ መንፈስ ናይ ተዓዲ ባሕጉጎም እመውፅኦሞ ንምሳሌ ዘውል ቆልዑት ዝብለካ ኣሎ ቆልዑት የብሉ ሃገር ሃገር ኣይኮነ እዚኦም ግን ፅድጋን ኣስመራ ቁልዑት ተኣኪቦም ያዕያ ዒሎም ክስሕቁ ክፃወቱ ሲነማ ክኣት ኣዋልዶም ሒዞም ኮዳዕዳዕ ክብሉ ኣብቲ ክስታት ክርምል እዚ ክርዩ ዓይኖም ደም እዩ ዝመልኦ ምክንያቱ እሱ ብውይ ተፈጥሩን በቃ ብፅልእን ብቕንእን ብሓሰዳን እዮም ተፈጢሮም ኣብቲ ሜዳ ኖ ከምኡ ስለዝኮኑ እዛ ነገር እዚኣ ፅቡቅ እንድሕርኦም በቃ ከምዚ ዓይኒ ጉዳ ዝበሃል ከጥፍዎ ኣለዎም ዝኮነ ነገር እዚ ክንክገብሩ ባህሉ ጓሕጉሖሞ ሃብቱ ጓሕጉሖሞ ናብ ድክነት ልብ ዝበለ ሸሚሞሞ እቲ ዝነበረ ናይቲ ህዝቢ ሃይማኖታት ገለመለ ደዋቂሶሞ ብምሉእ እቲ ንሰብሰብ ክገብሮ ይኽእል ኢልካ ትግምቶ ነገራት ሕጊ እንዳባ እትኦሞ ስለዚ ሕጊ ሓንታ ዓንቲ ዝበልክዎ ሕጊ ኣልቦ ባህሊ ኣልቦ ፈሪሃ እግዚኣብሔር ኣልቦ ዝኮነ እንተብሕጊ እንተብሕልና ኩሉ ዝጎደሎ ሕብረተሰብ ፈጢሮም እዚ ንሪኦ ዘለና ውፅኢቱ ከዓ ንሪኦ ዘለና እዩ ስለዚ ሻዕብያ ክብል ከሉ ከዓ ነዚ ብዓብዪ ነዚ መንፈስ እዚ ዝገልፁ ዘለኹ ማለት እዩ
ኦኬ እስከ ምናልባት ምስ እዚ ትብሎ ዘለካ ኣነ ክሕዘካ ይዘለኹን ግን ከዓ ሕቶ ዝኾነ ነገር ኣሎ ምስ እዚ ትብሎ ዘለካ ምናልባት ሕጂ ኣብ ዝደገ ዝኽሉ ኣብ ሲናይ ኣብ ምድረ በዳ ኣብ ዝተፈላለየ እሱራት ናይ እሱራት ስእሊ ሒዝና ዝተፈላለየ ደንበ ተቃውሞ ተፈጢሩ ዝኾነ መንገዲ ሲ ጫቅጫቅ ክንብል ፀኒሕና ማለት እዩ ንዝሓለፈ 20 ዓመት በሎ ዋላ ልዕሊ ዩ በሎ ማለት እዩ ካብቲኦም ካብ ቀደም ዝነበሩ ትሒዝካ ማለት እዩ ሕጂ ምናልባት ኣብዚ ምስ ተፈጠረ ግን እቶም ኩሎም ዝቃወሙ ዝፀንሑ ግን ኩሎም ኣይብልን ገለ ክትርኢ ከለካ ዓበይቲ ፖለቲከኛታት ወይ እውን ኣብዚ ደንበ ተቃውሞ ንነዊሕ ዓመት ተቃዊሞም ዓዶም ረጊፆሞ ዘይፈልጡ ኣትዮሞ ዘይፈልጡ ልኡላውነትና ተተንኪፉ ዝብሉ ሰባት ኣለው እዛ ልኡላውነት ትበሃል ልኡላውነትና ተተንኪፉ ጥራሕ ዘይኮነስ ዊስታንድ ዊስ ሰራዊትና ኣሎ ማለት ሲ ንሕና ሳብ ዘሎ ኩነታት ምስ ሰራዊትና ይናደው ንብል ልኡላውነትና እዩ ዝኽበር ዝብሉ ኣለው እዚ ምስቲ ልኡላውነትን ምስ እዚ ኣብ ኤርትራ ዝትገልፆ ፅናሕካ ኩነታት እንታይ ደረኽቦ ወል እንታይክርለካ እዮ ሞ ምሳለካ እታ ልኡላውነት ዓንቱ የገሊፀ እየ ኖ እዞም ህዝቢ እዚኦም ሃገረ ሃገራውነት ማለት ኮይኖም ሃገራውነት ሲ ስፔሻሊ ኣብ ኤርትራ ዘሎ ሃገራውነት ኣብ ሓልዮት ተመርኮሴ ሃገራውነት ኣይኮነን ኣይ ደኣ ፀላኢ ኣብ ምድላይ ፀላኢ ኣብ ምድላይ ተመርኮሰ ፀላኢ ጥራሕ ዝሕብሮ ግን እዚኣ ኣታታታ ተሕማም ናይ ሃገራውነት ኢሎም ዝፅዕዋ ዘለዉ ሓድ ዝተፈላለቀ ነገር እዩ ኖ ዝተፈላለቀ ሓንጎል እዩ ዘለዎ ህዝቢ እዚ ብቐዳማይ መንሽን ገይረ ንር መሪኻ መስል ሓጎስ ሎሚ እውን ሓደ ሰብ ደው ኢሉ ይዕለን ነይሩ ናይ ዓንዲ ብርሃን ሰሚዒካ ኣይሰምዕ እኳን ነረ እዛ ናይ ዓንዲ ብርሃን ሕጂ ናይ ሰምዕ እኳን ዘለኹ ግን ካብቲ ዝነገረኒ እቲ ሕማም ምሻለካ ኣብኡ ርኹማ ንኸፍእ ካብ ናይ መስፍን ሓጎስ ናይ መስፍን ሓጎስ ገለገለ ክስታይ ኣለዎ ኖ እቲ ግን ፋሉል ዝኾነ ዕሽነት እዩ ዘለዎ እንታይ ካ ትርኢ ኣብ ኩሎም ግን እታ ኤርትራና ትብል ኣላ ሻልካ እታ ኤርትራ እዚኣ ኣብ ሃዋህዊ እያ ዘላ የላን ኣብ መሬት ኣይኮነትን ዘላ ኣብ መሬት ንድሕሪኦሞ ኮይኖም ዝሪኦ ዝብለካ ዘሎ ኮይኖም ዘዝተወልደ እትተፍእ ሃገር ሰብ ክነብረላ ዘይኽእል ሃገር እያ ተፈጥራ ዘላ ኖ ነዚኣ ሲ ከመይ ጌርካ ካልኡላውነት ኢልካ ክትፅውዖ ትኽእል ንዓኣቶም እታ ልኡላውነት ኣብ ማፕ ኣብ ገሊ ኣትውዳኖ ምሻለካ ነጠነት ረኪብና ኣለና ስለዚ ሓደ እዋን እንታይ ኣብ ዝብላ ዝነበሩ ዝከረኒ ንበኣስ ከሎ ናብቲ ቀደም ዝፅሕፍ ከለዎ ነፃነትን ሓርነትን ዝበሃል ኣሎ እታ ነፃነት መፅኣት ሓርነት ተሪፋ ከብታት ዝበሃል ስቂኢልካ ዘረባታት ነይሩ ኖ እዚ ክገብሩ ከለዉ ግን እንታይ እዮም ዝገብሩ ዘለዉ መስለካ ንሳቶም ዋጋ ይህብዎ ኣለዉ ነቲ ብገድሊ ተገብረ ነገራት ዋጋ ይህብዎ ኣለዉ እዚኦም ሰባት እዚኣቶም ከምዚ ኢሎም ነፃነት ኣምስዮም ኣነ ግን እንታይ ዘለዎ እሶም እንተደይፍጠሩ ነይሮም ፈቲካልና ኣላ ተቀደም ጃ ይበሎስ እሶም እንተደይፍጠሩ ነይሮም ዞም ህዝቢ እዚኦም ንዓና ብዓሰርተ እዩ መሓሸና ዋላ ብትሕቲ ኢትዮጵያ ከለና ንዓና ቀሲሉ መመፀ ነይሩ እቲ ለውጢ መፅ ነሩ ምክንያቱ እዞም ሰባት እዚኣቶም ሲ ነታ ሃገር ጥፍኣት ኮይኑ ዘምፅእዎ ሓደ ዝኸውን ኣወንታዊ ነገር የለን እንታይ ደኣ ኣላ ሕጂ ኣብ ዳኣ ክትበጥቕ ልኡላውነት ኣበይ ከድና ኢና ከነሽርፋ ቦታ ልኡላውነት ፈልክኸ ልኡላውነት ክትብል ከለካ ኮ ኣብ ባይታ ክተሽርፎ ክትገላለካ እዝንዝን ስለዝተረኽበ እዝንዝን ስለዝኾነ እዝንዝን ስለዝኾነ እምበር ስቂልካ ንልኡላውነት ትብል ኢካ ሓደ ዝተረፈ ነገር የለን ኣነ እንታይ ካብኡ ሓሊፎ ከማ እንታይ ዝብል ነረ ጀባሃ ሓደ ግዜ ተደፊኦም ወፂኦም ካብ ሱዳን ፈልክኸ ሻዕብያ ከማ ተደፊኣ ወፂኣ እንተትነብር እውን እየ ዝለካ ለቲ ኣሎን ምጅባረን ይብለካ ንዓና መሓሸና ዓሰርተ እዩ መሓሸና ኣጥፊእናዮ ዘለና ህዝቢ ኮ ዝማለያ ይብሉ ኩሉ ግዜ ደጋጊመ ዝዛረባ ብዛዕባ እዚ ናይ ህዝቢ ብዝሒ ኣብ ኤርትራ ኢሎም 2.5 ሚልዮን እዮም ሕጂ እንተሃለዉ እየ ዝግምት ኖ ሰሙ ኸማን ኣረጊትን ገለን እንሸለካ እዚ ክፈረ ዘይክእል ህዝቢ ተሪፉ ዘሎ ማለት እዩ ኣብሪሰሞ እዮም ኣብሪሰሞ ልኡላውነት ንሃገር ዘብርስ ልኡላውነት እንድሕር ኮይኑ ታሕቲ ልኡላውነት እዚ ኣይምን መገረም ኢና ምክንያቱ ከተወዳድሮ ትኽእል ኢካ ምስ ትግራይ ምስ ካልኦት ዓድታት ምስ ኢትዮጵያ ንምሳሌ ሕጂ ዳርጋ ኣብቲ መጀመርያ ዝነበረን ሕጂ ድሕሪ ወዳዲርካ እቲ ፖፕሌሽን ስኒ ኤርትራ ብሰዓት እ ብውሕድ 8 ሚልዮን ገለመለ ኣቢልያ በስሐት ነራ ማለት ኢኖ ሕጂ ግን 2.5 ሚልዮን ዳርጋ ሓደ ሲሶ ናይቲ ክትኮኖ ዝግባእ ሲ ሓደ ሲሶ መን ጥፊእወት ገድሊ መን ጥፊእወት ሻዕብያ ዳና ይቕፅሉ ትምጥፋእ ከ እዚ ሲ ልኡላውነት ኣበይ ከተቐምጦ ትኽእል ከተሽርፎ ዘይትኽእል ልኡላውነት ኣብ ባይታ ከተርእዮ ዘይትኽእል ልኡላውነት ገደል ዝጠፍ እዚ ልኡላውነት እዚ ኦኬ እስከ ምናልባት ኣብታ
ኣብታ ርእስና ባ ክንምለስ እስከ ጠንቂ እዚ ኩናት እንታይ እዩ? ምናልባት መጥቃዕቲ ኣብ ልዕሊ ሰሜን እዚ ዝብሉ ሰባት ኣለው፣ እቲ ዝተፈፀመ መጥቃዕቲ ልዕሊ ሰሜን እዚ ዝብሉ ኣለው፣ ምክያድ መረፃ ኣብ ትግራይ ዝብሉ ኣለው፣ ወይ ከዓ ምፍሕፋሕ ኣብ ፌደራል መንግስትን ኣብ ህወሓትን ዝተፈጥረ ዝብሉ ኣለው። ኣበይ ስኻ ትብል እዚ ሕጂ ተፈጢሩ ዘሎ ኣብ መንጎ ትግራይ ነቲ ፌደራል መንግስትን እዚ ሕጂ ተኣግርግር መፅኢ ዘሎ? ኣነ እንታይ ዝመስለካ ኣብ ጫፍ እዮም ዝርዩ ዘለዉ እቶም መሻለካት ናይ ሰሜን እዝ ናይ መረፃ ክዛረቡ ከሎ ኣብ ጫፍ ናይቲ ምክንያት እዮም ዝርዩ ዘለዉ እምበር እቲ ምክንያት ኣፀቢዕካ ድሕርካ ኢካ ትረክቦ። ንምሳሌ ሕጂ ንምሳሌ ዶክተር ደብረፀ ክዛረብ ከሎ መረፃ ስለዝገበርና መረፃ ኩ ግዜ እዩ ዘምሳ ግን መረፃ ስለዝኮኑ ይኮነን እዚ ኩንያት እዚ ጎኒፎዎም ዘሎ እዚኦም ሰባት እዚኣቶም ሕሰቦም ሕጂ እዚ ናይ ኣጫሌ ኩንደሳ እዚ ናይ ኦሮሞ ደራፋይ ምስ ተቐትለ ግራኒ ብድሕሪኣ ንዓ ኣመኽንዮም ልዕሊ 10,000 ዝኸውን ሰብ ይኣስዩ ኩሎም እቶም ክቃወሙኒ ይኽእሉ እኦም ዝበሎም እዚ ኣብይ ብምሉ ኣሲሮም ኣሎ። ሕጂ ተመሊስካ ክሳይ ክትብል ዶ ትኽእል ጫሌ ሁንደሳ ስለዝተቐትለ እዩ እዚ ሰብኣይ እዚ 10,000 ኣሲሩ ክትብል ትኽእል ጌጋ እዩ። ምክንያቱ ምክንያት እዩ ዝደሊ ነሩ ምክንያት ዝፅበ ነይሩ ንክኣስሮም ተዳልዩ ሲ ምክንያት የናዲ እዩ ነይሩ ባዕላቶም ወንጌሮም ክኾኑ ይኽእሉ እዮም። ምክንያቱ ክሳብ ሕጂ ዘምፅዎ ቀታላይ የለኖ እንታይ ኣባልታ ክንደካ ዘልየ ሲ እቲ በጭ ኣብ ጫፍ ትሪኦ ዘለካ ምክንያት ንሱ ይኮነ ትስሩ ኣይምተረፈን ምእሳሩ ኣይምተረፈን ነይሩ ነዞም 10,000 ሰብ ወዲእዎ እዩ ነይሩ። ኣነ ምክንያት እንዳረኪበ እዞም ኩሎም ህዝቢ ነዞም ዝፃርኑ ዘለዉ ተቃውሞት ኣብቲ ኢትዮጵያ ዘለዉ ተንበሄራት ዘለ ገልመለ ዘለዉ ዝምልኦምቶም ኢሉ ገይርዋ መረፃ ስለዝገበርና ኣትብል ከዓ ከምኣያ መረፃ እንተዘይ ንገብር ነርና ሲ እዚ ኩናት ኣይምተዘገበሩ ነይሩ ማለት እዩ ከምቲ ዘባርባ ኣይኮነን ግን እዚ ኩናት ርኢናዮ ኣለና ንክልተ ዓመትን 8 ወርሕን ተዋዲዱ ዝፀንሐ ኩናት እዩ። ጎዩ ዝመፀ ኣብይ ነስመራ ነዛ ኩናት እዚኣ ንክካይዱ ድ እቲ ከዓ መርሃባ ኢልዎ ምክንያቱ ንዓ እዩ ዝደሊ ነሩ። ሕጂ ደጋጊሚ ኣብቲ ካልእ ኢንተርቪው ስናተ ተዛሪበ የለኹ ግን እንድሕር ርኢታ ኮይንካ ሕፅርሕፅር ዝበለ እገዳ ከልዕለሉ ዝተጓየ እንታይ ምክንያት ነይሩ ምእታን ክሽምት ብረት ሕጂ ስኽኢሉ ይኮነን እንታይ ድወ እዩ ክሽምት ብረት ትግራይ ንምጥቃዕ እዚ ተገብረ ኣብቲእቱ ጅምር ከይበሉ ማለት ኢና 2 ዓመትን 8 ወርሕን ይገብር ወዲኦም ኣሉ ዞም ሰባት እዚኣቶም ንዓኣ ኣልዒሉ ሸምት እዚ ሕጂ ከቢድ ብረት ዝበሃል ዘሎ ሙሉእ ሽዑ ተሸመተ እዩ። እዚ ሕጂ ጥቋዕሚ ዘሎ ንወያኔ ሽዑ ዝተሸመተ እዩ። ዶብ ዓፂ ድሓር ናብ ቅድም ክፍት ኣቢልዋ ነይሮ መእታን ጥዑይ ኢሻያስ ኢሉ ሪሃብሊቴት ክገብሮ ቅድማ ዓይነ ዓይለም ማለት እዩ ከፊትዋ ነይሩ ነታ ዶም ንሳ ምስተቀበልዎ ገዳም ዝተላዕለትሉ ግን ኣብኣ ክሉ ዕፅው ኣቢልዋ ክልትዮም ተሳሚዐ ማዓፂዮማ ዝዓፀውሉ ምክንያት ከዓኒ ብረት ጥራሕ ነቲ ብረት ዝሕዞ ጎበዝ እንተዳ ዘየልዩ ዋጋ የብሉን ስለዚ እዚ ጎበዝ ኣብ ኤርትራ ዘሎ ክወፅእ የብሉን ብማለት ከዓ ንዓኣ ከዓ ኣተግቢርዋ ማለት እዩ። ቀድም ደብዓፂ ዳሓር ነቲ ኣብቲ ዓዲ ነቶም ሬፊጂስ ከምዘይቅበል ገይሩ ካብኡ ልዒሉ ኣብ ውሽጢ ኢትዮጵያ ክወስዶሞ ንሓስብ ነሩ እዩ። እንታይ ዝገብር ዘሎ ንታ ኩናት ይዳሎ ነሩ ማለት እዩ። ገንዘብን እንተኾነ ተሃርድ ካረንሲ ክወድቕ ጀሚሩ ነሩ ናይ ኤርትራ መወደቐ ከዓ ነይሩ ንዓኣ ከዓ ንከይትወድቕ ዓፂዋ ማለት ነቲ ዓዲ። ኣብ መጨረሽኡ ከዓ ብወገን ኤርትራ እንድሕር ኢካ ከንከዓ እዚ ኮቪድ-19 ተጠቂሙ እዚ ኩሉ ክሳይ ገይሩ ማለት እዩ። እዚ ኩሉ ናይ ሰራዊት ምንቅስቃስ ኣካይዱ ማለት እዩ። ብዓብዪ ግን ታዕለት ከይተረፈ ተሰማምዑላ ኢሳያስን ኣብን እንታይ ኔራ እዛ መረፃ ናይ ኣሜሪካ መረፃ ክካየድ ኮላ ዓለም ኣብኣ ኣተኪሩ ከሎ ሻዓኢና ንገብራ ሓቆም ከዓ ጠቂማቶም ከዓ ምክንያቱ ካብ ውሽጢ ኣሜሪካ ካብቲ ጋቨርንመንት ዝመፅእ ምንም ጥቕሚ ዘለዎ እዚ ሻለካ ዋላ ሓደ ነገር ዝወፅእ የለን እኳ ደኣ በዓል እዩ እን ዝጓያያ ዘለዋ ምክንያቱ ሳዕብን ናይቲ ክስታይ ንዕነን ኮላይ ስለዝከበ ንሳተ ንጓያያ ኣለዋ ኣሜሪካ ግን በቃ ከምዚ ዝፈዘዘ ክስታይ ምንም ኣይትገብርን ዘላ ፈሪፆማ እዮም ሳቶም። ስለዚ ሕጂ ሕሰብ ስኻኖ እዚ ኩሉ ተዳልዮም ጥራሕ ዘበሮ ስታመዓልቲ ክኸውን ሕጂ እንታይ እዮም ዘልዩ ዘለዉ ነገር ጥራሕ እዮም ዘልዩ ዘለዉ ምክንያቱ ንመታን ክልጉብሎም ንዕቅ ዳሓራ መጨረሽኡ እቲሳ ሰራዊት ናብ ንላዕሊ ክመፅእ ምስ ጀመረ ንሰሜን ኖ ክፍለ ብጋዲ ንሰሜን ገፁ ሕሰብ ወስካ ኣብ ጎንደርሲ
ልዕሊ 100 ሺህ ዝኾኑ ሰራዊት ተኣኪቡ ነይሩ። ሓደት ሰራዊት ናይ ትጥዑይ ሰራዊት ማለት ንጦር ሰራዊት ናሃቶም ካልእ እዞም ዝብለካ ዘለኹ ፋኖ ልዩ ሓይል ሚሊሽያ ገለበል ብግልፂ ኢካ ትሪኦም። እዚኦም ዝእከቡ ዘለዉ እንታይ ደልዮም እዮም ድሕሪ ኢልካ በቃ ወቕዑ ኣብታ ናይ ትግራይ ክስተይተማ ኣብ ተኣኪቦም እዮም ነሮም ማለት እዩ። ስለዚ ጥራሕ እንታይ እዮም ዝብለ ነሮም ምክንያት ሕጂ ኦፍኮርስ ትግራይ ስቅ ክትብላ ይትኽእል እያ መፁኒ ኢላ ተጓያሸ ነቶም ስብንዮን እዝ ከም ዝበኽሩ ገይራቶም ማለት እዩ። ሕጂ ንሱ ከም ምንታይ ገይሩ ዓለም ኣቅሪብሉ ኣነ ደኣ ዘይ ናህና ወታደራት ክቀትልዎም ዝጀመሩ እዮ እምበር ዘይኮነ ክብል ጀሚሩ ማለት እዩ። ግን እቲ ብዓብዩ ግን እንታይ ኮይኑ ይስማዓና ኣነ ተዓንተ ወይ ዝበልክ ወይ ሓደ ንትግራይ ምጭፍላቅ ብዘየገድስ እየ ዝበልካ ወዲኦሞ እዮም ነሮም ንትግራይ ክጭፍልቁ ሰለስተ ዓመት እዚ ወዲኦሞ እዮም ነሮም ንሪኦም ዝዳለዉ ነሮም። እቲ ምክንያቱ ቅድሚ ሕ ተዛሪበየ ክቱር ፅልኢ ኣብ ልዕሊ ህዝቢ ትግራይ ኣብ ክልቲኦም ኣሎ። ኣብ ልዕሊኡ ከዓኒ ፌደራሊዝም ከፍርስ ይሕኹ ዝብል ዘሎ መኒካትሎ እዚ ኣብዪ ሓንቲ ትዕንቅፆ ዝነበረት ትግራያ ነራ። ስለዚ ንዓኣ ንሕራት እዩ በቃ ብዓወት ንሕርዛዝ ብሆን እዚ ነገር እዚ ህልም ዝበለ ከም ኢሳያስ እኳ ክኸውን ኣይክእልን። ምክንያቱ ናይ ኢሳያስ ቶታሊታርያን ሲስተም ሕሉፍ ዝኾነ ወናንነት እዩ ዘሎና። ኣብኡ ግን ከምቶም ካልኦት ዲክቴተርስ ኮይኑ ኮፍ ኢሉ ንብዙሓት ዓመታት ክገዝኦ ሰዕት ሕልሙ ዘሎ ንዓ ከተግብሪ ዝጓየ ዘሎ ማለት እዩ። ስለዚ ንዓይ በቃ ትኽቱር ፅልእን ፌደራሊዝም ከዓ ንምፍራስን ዝግበር ዘሎ እዩ። እቲ ብወገን ኣብይ ናህና ከዓ ንፈልጠና ተዓንጃል ናህና ከዓ ሕነ ክፈዲ ኣብ ልዕሊ ከዓ ምሻለታ ተኸተካኢሉ ዕድሜ ንምንዋሕ ዕድሜ ንምንዋሕ እታ ሻዕብያ ዕድሜ ንምንዋሕ ኣብ ትገብሮ ዘሎ ሱ ኮይኑ ይስምዓኒ። ኦኬ እስከ የሴፍ ምናልባት እዚኣ ፌደራሊዝም ከፍርስ ኮይኑ እዩ ዝስማዓኒ ትብሎ ዘለካ ሲ ኣብዚ ጉዳይ እዚ ኣምሓራ ብፍላይ እቲ ናይ ክልል ኣምሓራ ወይ እትኦም ኤሊት ኣብዚ ግዜ እዚ ከም ዋናታት ኮይኖም ክሳብ ወፍሪ መለሊክ ኢሎም እዮም ፅውዕዎ ዘሎ እቲ ኣብ ልዕሊ ትግራይ ዝካየድ ዘሎ እንድሕር ናይ ብሓቂ ኣብዪ ኣሕመድ እንድሕር ፌደራሊዝም ከፍርስ እንተ ደኣ ኮይኑ ሲ ስለምንታይ እዩ ሕጂ እቶም ኣብ ፀገድየ ድዩ ኣብ ራያ ድዩ ኣብ ወልቃይ ድዩ ኣብቲ ዘባእስ ዘሰሓብ ዘሎ ዶብሲ ኣብቲ ዓዲዮም ክነብሩ ሓቀይ እንድሕር ኢትዮጵያ እንተደኣ ኮይኖም ሕጂ ንምንታይ እዮም ኣምሓራ ድኣ መሬቶም ክመልሱ ሲ መሬትና እንዳበሉ ብሜድያታት እንዳፈከሩ ከሎ ከም ቅቡል ዝውሰድ ኣሎ ንባዕሉ ከዓ ኣብቲ ናይ ኦሮሞ እውን ነብሱ ዝኽኣለ ምሳሓባት ኣሎ ቀፃሊ ዝመፅእ ብፍላይ ኣብዚ ቀቅድሚ ዝኩናት ምጅማሩ ከባቢ 2,000 ክኸውን እዮም ሞይቶም በብግዜኡ ማለት እዩ ታሽሙ ዝበሃል ዝነበረ ኦፍኮርስ ሜድያታት ዓፂዎ በዕሎም ከም ዝብልዎት እዮም ናይ ኦሮሞ እቶም ናይ ኣምሓሩ ብትዛረቦዎ መልክዕ ማለት እዩ። ሕጂ ሰኣብያ ዘላ እታ ፌደራሊዝም ክትፈርስ ማለት እዩ እንድሕር ካብ ማእከል ኢትዮጵያ መፅኦም ኣብ ፀገድ ኣብ ራያ ወልቃይ ዝመቱ እንድሕር ኮይኖም ሲ ኣብያ ዘላ እታ ፌደራሊዝም ምፍራስ እንድሕር ወፍሪ መነሊክ ኢሎም ድሕር ታሽሙ ዝብልዎ ኣሎ እኛ ኣማራ እንድሕር ኢሎም ምስኡ ኮይኖም ዝፍክሩ እንድሕር ኮይኖም ሲ ኣበያ ዘላ ድኣ ሞታ ፌደራሊዝም ምፍራስ ፅቡቅላ ኮንትራዲክሽን የለኒ ሃፍለኒ ዘለካ ኖ ኣይፃርርን እዩ እዚ ክልተልካ በታ ሓደ ወገን መሬቶም ከም ፍሕ ይፍትኑ ከም ሓደ ብሄር ኮይኖም በቲ ሓደ ወገን ከዓ ኢትዮጵያ ይብሉ ኣሁዳውነት ይብሉ። ስለዚ እዞም ሰባት እዚኣቶም እንታይ ክገብሩ ዘሎ ያታታ ፅቡቅላ ኣነ እንታይ ክንደል ይመስለካ ፌደራሊዝም እዚ ሽግር ኮይኑ ዘሎ ኣብ ኢትዮጵያ እታ ኣነ ምናልባት ንወያኔ ዝሓምዮም ፌደራሊዝም ስለ ዘምፅኡ ይኮነን ኣነ ነ ወያነ ዝሓምዮም ብጀካ ፌደራሊዝም ክኸውን ኣይክእልን እዩ ነሩ ሃገር እሳቶም እንታይ እዮም ዝብሉ ብግዜ ጃንሆይ ብግዜ ገለ ድሓን ነርና ብግዜ መንግስቱ ብግዜ ሃይለማርያም እዚ ብቅተታል ኣይረአናን ብግዜ እዚኦም እዮም ዝብሉ ብግዜ ወያነ እውን ኣይረአናን ምቅትታል ዳርጋ ኣብ ናይ እዚኦም እያታ ኣብናይ ኣብይ እዋን እያታ ምቅትታል መፅያ ዘላ ሕጂ እንታይ እዩ ጉድል ኣነ ፌደራሊዝም ትርአ ዘይኮይኑ ኣብ ኢትዮጵያ ድሕሪ ሕጂ ሰላም ክህሉ ይክእል እዩ። ምክንያቱ ጠዒመኖ እንተንተን ዓድታት ብቋንቋን ክዛረባ ጀሚረን ሕጂ ሰብ ብበዓል የደቡብ ህዝቦች እ ብግዜ ጃንሆ ሲ እቲ ኩሉ መሬቶም ተገቢቱ እዩ ነሩ ብመን ተገቢቱ ነሩ ብራእሲ ክስቶ ብመስፍን ክስቶ ገለበለ ዓዲ ዓደሲ በቃ ክልተ ሲሶ ናይቲ ናታ ምርቲ ንዖም ያ እዚ ኮን ቡን ገለመለ ዘፍርይዎ ኣብ ደቡብ ኢትዮጵያ መን እዩ ነይሩ ዋናታቱ ኣብ ኣዲስ ኣበባ ዝቕመጡ ደጃዝማች ክስቶ ቀኛዝማች ክስቶ ገለመለ እቶም ናይ ኣምሓራ መሳፍንቲኦም ብሙሉእ ዝምልልዎ ነይሮም ማለት ኢና። እዚ ብግዜ ደርጊ ከይተረፈ ተለጊሱ መሬት ላራሽ ተባሂሉ እዞም ሰባት እዚኣቶም መሬቶም ተዋሂቦም ማለት እዩ።
ሕጂ ኣብቲ እዋን ትጥዒምዎም ነይሩ ማለት ኣይኮነን ኡይ ዘይምባሎም ወይ ዘይምቅጥቃጦም ገለ ትጥዒምዎም ነይሩ። ምክንያቱ ተፃዊጣም እዮም ተቀጥቂጠም ዝሓልፍዋ ነይሮም ማለት እዩ። ብግዜ ወያኔ ግን እንታይ እዮም ረኪቦም ብሙሉእ ሙሉእ ነፃነቶም ረኪቦም ክስሎም ኣይትኽእልን ኢኻ። ግን ብግዜ ወያነ ዝረኸብዎ እንታይ እዩ ነይሩ? ክልሎም ረኪቦም ርእሶም ከመሓዳድሩ ጀሚሮም ጥራሕ ዘይኮነ ባህልታቶም እንደገና ክምዕብል ጀሚሩ ብቋንቋታቶም ክመሃሩ ጀሚሮ በዚ ዓብይ ነገር ብቋንቋታቶም ክዛርቡ ጀሚሮ መራሕቶም ንዕኦም ዝመስሉ መራሕቲ ካብ ዓዶም ቀደም ካብ ዓደም ሓራ ካብ ገለም ፅኖም ኮፍ ዘብሎም ነሮም። ሕጂ ግን ኣብቲ ኣብ ሲዳሞ ድሕርከካ ኩሎም ቶም መራሕቶም ካብ ናይታ ከተማ ከንቲባ ጀሚርካ ክሳዕ እቲ ኣመሓዳሪ ናይቲ ሙሉእ እቲ ቦታ ዘሎ ሓላፊት ሒዝካ ብሙሉኦም እዚኦም ፖሊስ ከይተረፈ ገለ ከይተረፈ ብሙሉእ ደቂ ሲዳሞ እዮም። ስለዚ ዓብይ ለውጢ ይመፁ እዩ ኣብዚ ንድሕሪት ክምለስ ዝደሊ ሰብ የለን። ስለዚ ፌደራሊዝም ጥራሕ እዩ ንህዝቢ ኢትዮጵያ ክሕዞም ዝኽእል። ንዓይ እንታይ እዩ ኮይኑ ዝረአለን ዘሎ መስለካ ክልተ በደረ ክልተ ነገራት እየን ዘለዋ። ሓደ ኣፍኮርስ ዞም ኣህዳውያን ዝብልዎ ዘለዎ ምሻለ ካዚ ኣፍሪስካ ነዚ እዚ ኣብ ዕለቕልቕ ዝበለ ህኮት ካኣቱ እዮም ኖ ብምንም ዓይነት ክሰራሕ ዘይክእል ነገር እዩ። ሓንቲ ካብተን ተጋጊዮም እዮም ዝብሎም ኣነ ናይ ወያነ እዚ ኣብዚኣ እንታይ መስለካ ክልተ ዓበይቲ ደጊሞ የ ሎካል ቦታ እውን ክልተ ዓበይቲ ብሄራት ኣለዋ ኣብ ውሽጢ ኢትዮጵያ፣ ሓንቲ ኦሮሞያ ሓንቲ ኣምሓራ ተጋላ። እዚአን ክሳዕ ዝሃለዋ ሙሉእ ብምሉእ እቲ ፌደራሊዝም ክሰራሕ ይክእልን እዩ። ምክንያቱ ዝገበርካ እንተገበርካ ተጋላ ከምዚ ሕጂ ኣብዩ ዝገብሮ ዘሎኖ ዋላ ፌደራሊዝም ኢልካ ፅቢቕካዮ ኩሉ ግዜ ካብ መራሒ ድሕሪ ሕጂ ወይ ኣምሓራይ ወይ ኦሮሞይ ክመፅእ ዝኽእል ካልኦት ዕድል የብሎም ኣብ ምርጫ ዋ ምርጫ ጌርካውን ንሶም እዮም ክመፁ ኣብ ክልቲኦም እዮም ክመፁ። ሕጂ እዚአን ኢንሰንቲቭ የብለንን ኢንሰንቲቭ ክበካ ከለኹ ከምዚ ድራይቭ የብሉን ሕጂ መራሒ ፌደራል ዝኾነ ሓይሊ ከምዚ ምሻለካት ፓወር ኣብ ኩሉ ፋሕሚ ክብል ከምትክቡእ ፌደራሊዝም ክህቡ ገብር የብሉን ክሳይ ኢንሰንቲቭ የብሉን። ምክንያቱ ሕጂ ኣርዓ ካብ ሚኢትዮም ዝኾነ ኦሮሞኖ እዞም ሰባት እዚኣቶም እንድሕር ሒዞም ከምዝደልይዎ ዘለዎ ኣዲስ ኣበባ ከዓ ናይ ኦሮሞ ከተማ እንድሕር ገይሮምማ እንታይ ኢንሰንቲቭ ኣለዎም ነቲ ፌደራሊዝም ዘ ምስ ሓዝዋ ሕጂ ኦፍኮርስ እዚ ዝገብሮ ዘሎ ርእዎ ስለዘለዎ ምስ ኣብዪ የለውን ንሳቶም ግን ንሳቶም እንትኾኑ እውን ብዙሕ ስለ ዘለዎም ሓደ መራሒ እንድሕር መፅኡ እንታይ ክገብር ነቶም ካልኦት ፀቂጡ እታ ኦሮሞነት ብሚግራት ሸለካ ካብቲ ሓይሊ ሰባቶም ክወፃእ እዩ ኣይደልያኒ ማለት እየ ነ ኣምሓራ እንትኾኖም ከምኡ ሕጂ ዝፍትንዎ ዘሎ ንስ እዩ። እዚአን ክሳዕ ዝሃለዋ ሽግር ክመፅ እዩ። ምክንያቱ ሪኢካ ለካ ሕጂ ምሳሌ ኣብ ካልእ ቦታታት ተመሳሳሊ ዝኾነ ክስታያት ኣሎ እዚ ፖፕሌሽን ሳ ኣሎ ሕጂ ኣብ ሳውት ኣፍሪካ ንርጌትካ ዙሉ ኣለው ሸዋ ዝበሃሉ ኣለው እዞም እንታይ ፅዋና ዝበሃሉ ኣለው ነናቶም ብዙሕ ዝበለ ዓሌታት እዩ ተዲኻኒ ሓንቲ ሲ ብምሉእ ኣይትዕብልልን እያ ኣብ በዓል ታንዛኒያ እንድሕር ከፍካ ምክልተ ቤት ዝኮነ ዓሌታት ኣለዋ ትዕልል ዓሌት የላ ኩለ ናኣሽክየ ከምዚ ድሕር ኮይኑ ክትሰርሕ ትኽእል ኢካ ምሻለካ ከምዚ ምክንያቱ ሓንቲ ክትዕልላ ክትሳእ ትኽእል እያ። ኣብዚ ናይ ኢትዮጵያ ሽግር ግን እንታይ እዩ ዘሎ ናይ ዘን ክልቲኤም ዓዲ ክሳዕ ዝሃለዋ ብግዝፈን ክሳዕ ዝሃለዋ ሰላም ኣይክርከብ እዩ። እንታይ ደኣ ክኸውን ነይርዎ እንተህልልካ ፌደራል ብቋንቋ ፃሕ ቋንቋ ናይ ግድን ኮይኑ ቋንቋ ካ ትገብሮ ቋንቋ ናይ ግድን ኮይኑ ቦታ እንኮላይ ክሕወሶ ነይርዎ ቦታ ክብል ከለኩ ሲ ኣብ ግምት ክኣቱ ነይርዎ ሓደ ሕጂ ንምሳሌ ኩሉ ግዜ ጠቕሳ እንታይ ኦሮሞ እንድሕር ከ ኮንካ እቲ ህዝቢ ብዙሒ ናሃቶም ክንትሽዓተ ገለምለቢሉ ናይ ንሸውዓተ ዋላ ንበሎ ናይ ትግራይ ይኸውን ኣምሓራ ክንርባዕተ ናይ ትግራይ ይኸውን ሕሶሶ ሕጂ ኣምሓራ ኣብ ኣርባዕተ እንድሕር ተመቂሉ ኣርባዕተ ክንርባዕተ ክክንቲ ትግራይ ዝኮና ኣለዋ ማለት እዩ ኖ ብወገን ክስቶውን ብወገን ኦሮሞውን ከ ከምዚ እንድሕር ኮይኑ እንታይ ትገብር ኣለካ ማለት እቲ ሪኳርመንት እንታይ ትገብሮ ኣለካ ጥራሕ ቋንቋ ዘይኮነሲ ቦታ እንኮላይ ትውስድ ኣለካ። ምክንያቱ እቲ ኣብ ባሌ ዘሎን ኣብ ወለጋ ዘሎን ኦሮሞ ብብዙሕ እውን ብብዙሕ ኣይመሳሰልን ቋንቋ ዳርጋ ሕጂኦም ቶም ኤሊት ሓድሽ ቋንቋ ፈጢሮም ክብልዎ ዝዘልዩ ዘለዎ እምበር ብዙሕ ናይ ሰማዕን ኣብ ባሌ ዘሎ ኦሮሞን ኣብ ወልጋ ዘሎ ኦሮሞ ብሃይማኖት ተመፃእካ ኣብ ባሌ ትረኽቦ መብዛሕቱ እስላማ እዩ። ኣብ ወለጋ ትረኽቦ መብዛሕቱ ክርስትያን
ካልእ ማልኡን ዋላፍቲ ባህልታቶምን ነቶም ጥቆም ዘሎ ሕጂ ኣባልዮ ዘሎ ነቶም ሲዳማ ኣብቲ ጥቆም ዘሎ ንዑ ባህሊ ዘለዎም ይበዝሕ ካብ ምስቶም ኣብ ሸዋ ዘለዉ ኦሮሞ ምስቶም ናይ ኣምሓራ ምሻለካ ተዋህዶ ኮይኖም ምስቶም ናይ ኣምሓራ ብዙሕ ርክብ ዘለዎም ኦሮሞ ኣለዉ። ሕጂ እዚ ኩሉ ኣብ ግምት ኣእቲኻ ግን ከ እቲ ቋንቋኦም ክሳብ ከይገበርካ ከይሓዋወስካ ኣምሓራ ዝደልይዎ ዘሎ እታ ናይ ቀደም ጠቅላይዛት መክመርሱ እዮም ዘሎ። ምክንያቱ ንሳቶም እንታይ እዮም ዘረጋግፁ ዘሎ ኣምሕርኛ እንተደኣ ናሽናል ላንጎጅ ኮይኑ ኣብ መጨረሻ ትኩሉ ህዝቢ ሻሎ ንስኩ ሕጦ እዩ። ስለዚ ንሕና እታ ናይ ቀደም ክስታይ ክምለስ እሱ ግን ኣይሰርሐኒ። ምክንያቱ ሕጂ እቲ ህዝቢ በቦቋንቁ ክመሃር በቦቋንቁ ክዛረብ ስለዝለመደ እዚ ዝመሰል እዚ ኣሕሊፉ ክህብ ኣይደልን እዩ ዘሎ። ግን እዘን ክልተ ምሻለካ ጣ እዩ ዝብልዎ ኤሌፋንትስ ክበኣሳ ከለዋ ንሰብ ዘምፅኦ ናይ ትግራይ ሕጂ ኣብ ሓይሊ ስለ ዝፅንሐት ኣብ ዓይኒ ሕማቅ ወዲቓ እምበሪ ትግራይ ሽግር ኣይምኮነቶም ኔራ እቲ ሽግር ዝበፃሕ ሕጂ ኣብ መንጎ ኦሮሞን ኣብ መንጎ ኣምሓራን ብዝገብር ኸ ናይ ዚአን ኣንኢስ ከይነኣሳ ሽግር እዚ ሽግር እዚ ኣይፍታሕን። ካልእ ሓንቲ ዝበልክዋ ኣሕፅራ ቢለክ ደግማ እዛ ሽግር ናይ ኣዲስ ኣበባ ያኖ ኣዲስ ኣበባ ኣምሓራ ኩላቶም እንታይ ዘሎ መረብዮም ኣጎበጣ ትምራ ምረ እዳበሉ ኣብ መሬት ኦሮሞ ጎቢጦም ዝሰርሕዋ ከተማ ኣብኣ ክበፅሑ ከለዉ ግን የብላችና ገለመለ ገለመለ ዝብልዎ ዘረባ ኣለዉ። እዲያን ሰለክቲቭ ኣውትሬጅ ዝበሃል እዚ ኢሎም ሻለካ ፍናቶም ክሳብ ክገብሮ በርክዋ ሕጂ ሕት መራሲ ህልብ ዝበለ ትግርኛ ኢሎ እቲ ወልቃይት ኣብቲ ጠገሌ ክልቲኡ ቋንቋ ዝዛረቡ ብክልቲኡ ወገን ትግራይ ወገን ጥራሕ ዘይኮነስ ብክልቲኡ ወገን ኣብ ፀለምቲ ንከኡ ብክልቲኡ ወገን ይዛረቡ ያም ክሳይ ኣምሕርኛ ትግርኛ ዝዛረቡ ኣብታ ወልቃይት ትበሃል ግን ብምልእታ ትግርኛ ዝዛርብ ህዝቢ እዩ ዘሎኖ። እዚኣ ግን ምውሓት ጣብያቶም ምክንያቱ ኣብ ኩሉ እቲ ሃገር ኣብ ኩሉ እቲ ቦታታት ካልኦት ብኣኣቦ መጠን እዩ እቲ ቋንቋ እዩ እቲ ማብ ተሰሪሑ ዘሎኖ። ስለዚ ንምንታይ እዮም ኣብ ትግራይ ክወስድ ክኸውን ከሎ ዝኸውን የብሉን ባህሊ ዶ ገልበለ እንዳበፍሊጦም ዝወሳስኽሉ ዘለውኖ እሱ ክኸውን የብሉን ቋንቋ ኣምታ ዘላታ ኮይና ሕጂ ናምሓራ ይኹና ኦሮሞ ይኹና መቃቅለን ኮለካ ከምታ ዘለዎን ቋንቋ እን ኮይነን ግን ከ ኣብ ንኣሽቱ ክስታት ክመቃቀላ ክኽእል ኣለዎን። ንሱ ቁርብ የጉድሎ ብኩሉ ፅቦኦ ማለት ኣይኮነ ዘሎ ሽግር ግን የጓዳድሮ ማለት እዩ ሓደስ እዩ ካልእቲ ዛ ናይ ኣዲስ ኣበባ ዝብል ኳ ኣዲስ ኣበባ ኣብ ቀዳማይ መልሲ ዝሃብኳ እንታይ ነራ ብሂድ ንሳውዝ ኣፍሪካ ንሳኒ ሳውዝ ኣፍሪካ ንድሕር ከይድካ ሰለስተ ካፒታል ሲቲስ ኣለዋ ኣብ ሳውዝ ኣፍሪካ ግን ሕጂ ሰለስተ ዋና ከተማ ፋሕፋሕ ኢለን ዝሰርሑለን ኣሎ ሓደ ሌጅስላቲቭ ኤግዚክቲቭ ጁዲሽሪ ፋሕ ኢሉ ዝርከብ ኣብ ክስታይ ኣዲስ ኣበባ ከዓ ኣብ ክንዲ ናብ ኦሮሞ ንክትልውጥ ከምዝገብርዎ ዘሎ መገረም ዝኮነ ሻለካ ስደተኛ ተፈናቂሉ ዝመፀ ከበዓል ባሌ ገለም ኣምፅኦም እቲ ዲሞግራፊ ንክቀይሩ ዝገብርዎ ዘለዎ ኦሮሞ ኣብ ክንዲ ከምኡ ዝመስለ ሕማቅ ዝኮነ እዚ ናይ ምፍርቃል ፖለቲክስ ዝጥቀሙ እንታይ እዩ ክኸውን ዝግባእ ኣለዎም ሓቆም እዮም ቶም ኦሮሞ ናይ እንታይ ኣብ ማእከል መሬትና እዩ ዝግበር ዘሎ ዋና ከተማ ድሓቃ ክትገፍሕ እንድሕር ኮይና ኣዲስ ኣበባ ከዓ ናብሓጥኩሞ ክትኮልኢኹም ነቲ መሬት እታ ሳቶም ኩ ተብሎም ዘላኖ ሓቆም እዮም። ግን ንዓ መፍትሒታ እቲ ዋና ከተማ ይኹን እቲ ካልእ ማልእ ዘሎ ክስታት ኣብ ሰለስተ ንድሕር ምሳሌ ድሕር ምቅልካዮ ሓደ መሬት ኣምሓራ ሓደ ዝበሎ መሬት ጉራጌ ወይ መሬት ሃድያ ኣብ ደቡብ ህዝቦች ማለት እዩ ንድሕር ጌልካዮ እንታይ ይኸውን ኣሎ ማለት እዩ እቶም ኣምሓራ እውን ኣብ ማእከል ዓዶም ፌደራል ዝኮነ ከተማ ኣሎ ንሳቶም ዘይውንንዎ ግን ፌደራል ዝኮነ ከተማ ኣሎ። እቶም ካልኦት እቶም ደቡብ ህዝቦች ውን ኣብ ማእከል ዓዶም ፌደራል ዝኮነ ካልእ ከተማ ዋና ከተማ ኣሎ ንሳቶም ክውንንዎ ዘይብሉ በዚ ሰለስትኦም እንታይ ትገብሮም ኣለካ ማለት እዩ ተመሳሳሊ ዝኮነ ፍርዲ ትገብረሎም ኣለካ ማለት እዩ። ኣነ ግን ተባሂ ስማዕ ንበዓፂሩ በቃ እቲ ሕማቅ ዘሎ እቲ ናይ ዓሌትነት ሽግር ኣለዎ ሕጂ ኣብ ኩሉ እዩ ሰፊኑ ዘሎ ዋላ ብሱዳን ንሪኢካኖ መፅኡ ዘሎ ሽግር ንሱ እዩ ኖ ከመይ ጌርካ ተዓክቶ እዚ ናይ ፓቂ ኣፀጋሚ እዩ ኖ ዋላ ሕጂ ኣብ መንጎዞም ትግረን ኣብ መንጎዞም ሉባን ዝግበር ዘሎ ቅፍታል ኣብ ፖርት ሱዳን ይኮኑ ኣብ ከሰላ ገለመለ ድሕር ኢካ ኣብ ሃና ጥራሕ ኣይኮነን ማለት ኣብ ሶማልያ ድሕር ኢካ ክወፃእ ይካለን። ስለዚ እንታይ ክደልየ ሲ እዚ ሽግር እዚ ብኣህጉራዊ መንገዲ እውን ክትሪኦ ክትክእል ኣለካ ካልኦት ዓድታት ከምዚ ዓይነት ሽግር ዘሎ ብክበይ ፈትሐ ንዎ ምሳሌ ናይጀርያ
እዚ ዓበይቲ ዓሌታት ዘለውኖ ዝተሓናፈጡ ኢግቦ እዞም ሃውሳ እዞም ዮሩባ ዝበሃሉ እዮም ኖ ሕጂ ነዚኦም ናይ እዚኦም ነገር ንምፍታሕ ክንደ ይገፍቲ ገይሩ እያ ሰላሳ ደ ግል መቂሎም ኣለዉ ሕጂ ኖ ነዚ ነገር እዚ መታ ክፈትሑ ኢሎም እዚኦም ግን ርእሱ ዝከኣሊ ሽግር ኣምፅኡ ማለት እ ሰላሳ ንድሕር መቂልካዮ ሕጂ ናተይ ኣይብሎም ትቁ ዘሎ ህዝቢ ሲ ነቲ ሂቦሞ ዘለዎ ቦታ ከም ናትው ገይራ ይቆፅሮ ከምዚ ሕጂ ኣብ ዓዲ ኣብ ሻዕብያ ዝመፈጠርቶ ምሳደቡብ ምስ ዝበሃል ኣውረጃ ኣለዋ ሕጂ ኣብኣሲሲእንታይ ኣብ ንብ ኣውረጃ ዝበሃል ሕጂ ዞባ ደቡብ ሕጂ ኣ ሕጂ ሓደ ሰብ ኣይሰማዕኩን ኣነ ወዲ ዞባ ደኮ ሆሪዑ ኣነ ወዲ ዞባ ዘቡ ዝዛርብ ኣይሰማዕኩን ኣርቲፊሻል ኢሎ ኣይተፈጥረን ገና ታ ናይ ቀደም ስርወታይ ኣክሎታይ ተባሂሎም እንተደ ኮይኑ ኣይትሰምዐን ኢካ ኖ ስለዚ እንታይ ክብለካ ዘልየ ንመንነት ኣዕብያ ይኮንካ ትትክኦ ብንእስ ብንእስ መንነት ኢካ ትትክኦ ብንእስ መንነት ኢካ ትትክኦ ስለዚ ኣብቲ ኣብ ኢትዮጵያን ኮም ኦሮሞየ ዝብላ ኣሎ ግን ኣብ ልዕሊኡ ከዓኒ ኣፋኒ ኦሮሞየ ገለ ኦሮሞየ ገለ ኦሮሞየ እንዳበለ ይፈላለዩ በተን ዝፈላለየን ብአን ኢካ ትትክአን እምበለይ ላዕሊ ከድካ ሕጂ እቶም ኤሊት እዮም ዝገብርዎ ዘለዉ ዝኩሉ ነቲ ብሄረትነት ዘልኳሰ ግን ብሓጭሩ ስጣ ክለታ ዘየንሓልካ ኣለኹ ዘረባ ፌደራሊዝም ሲ ብጀካ ፌደራሊዝም ብኢትዮጵያ ዘዋፃኣ ንግል የለን ግን ከ ክዕረ ኣለዎ ዝብለካ ሰኢሉ ኣብ ሓንጎለ መፀለይ ግን ካልኦት ኣለዉ ፍላጣት ዛዕባ እዚ ብዙሕ ብሸርከ ዝፅሓፉን ዝረኣዩን ኣብ ኣፍሪቃ ኣብ ዝብለ ክለካ ፅራሕ ናይ ናይጀርያ ሕጂ ቱዚ ኤክስትሪም ከይዶም ዋላ ሸራርፍዎ እቲ ሓይሊ እምበር ክሰርሓ ዘይክእላ ምሻለካ ከምዚ ሓይሊ ዘይብለን ኣካላት ዝጥሮም ኣነ ዝብል ዘለኩ ግን ኣብ መንጎ ምሻለካ እተን ዝፍጠራ ዝኮና ክልላት ኢኮኖሚካሊ ይኹን ዕብለን ምሻለካ ሰልፍሳስቴኒንግ ዝኮነ ኤክሳይ ዘለዎን ኮይነን ግን ከ ብርቱዕ ዓበይቲ ከዓ ክኮና የብለንን ባህላ እየ ኣብዚ ይኹኑ ዶ በዚያ ናይ መጨረሻ ክፋንወካ ዮሴፍ ሓንቲ ሕቶ ክሓተካ ፅራ ቢልካ እንድሕር መሊስካያ ማለት እዩ ንኣብነት ብዚ ብዙሓት ሃገራት ድሕሪኢና ከምዚ ናይ በዕሊ ጎዝላቪያ ሕጂ እቲ ኣብ ኢትዮጵያ ዘሎ ሽግር መፍትሖ ክርከበሉ ብጣዕሚ ከቢድ እዩ ኣዝዩ ከቢድ እዩ ምናልባት ካብ ዩጎዝላቪያ ፍሉይ ዝገብሮን ወይ ከዓ ምስኡ ደማሳስሎ ድሕሪኢ ከ ዚብ ትግራይ ዝካየድ ዘሎ ናይ ምፅናት ናይ ዓልትነት እዩ ብሓፂሩ ሲ ኣብ ልዕሊ ክሳብ ርእሰ ከተማ ክንድብድብ ኢና ልዕሊ ፍርቂ ሚልዮን ውፁ ተባሂሉ እዩ ኣብ ዝሓለፈ መዓልታት ኣውጁ ድሕሪኢ ከ ድሕር ኮንካ ካብቲ ማእከላይ መንግስቲ ከዓ ምስ ኣብዪ ኣሕመድ ኮይኖም ድዮም ወይ ብዝተፈላለየ ንዑ ዝቃውሞ የለውን ብካልእ መንገዲ ንድሕሪኢካ ከዓ ሰራዊት በቃ ቀደም ዓጢቅኩም ዝነበርኩም ተባሂሉ ኣብ ትዊተራት ኣብ ገለመለ ባዕሎም ፖስት ዝገብርዎ ዘለዉ እቲኦም ኣብ ማእከል ኢትዮጵያ ኮይኖም ብፌስቡክ ብዝተፈላለየ ፖስት ዝገብሮ ዘሎ ከዓ ኩሉ ዓቕሚሲ ከም ዝረኣኸያ ክሳብ መራሕቲ ሃይማኖት ዝባርክዎ ኩናት እዩ ማለት እዩ ዝብ ልዕሊ ትግራይ ዝካየድ ዘሎ ምስ ዝኸይድ ነቲ ዝገደፈዎ ቦታታት እውን ንኣብነት ኣብ በዓል ወለጋ ኣብቲ ምዕራብ ወለጋ ድ ገለመለ ቅድሚ ሕጂ ብዙሕ ድከራኸሩ ዝነበሩ ዕጡቃት እውን ብዙሕ ዓድታት እንዳተቋፃፀሩ መፁ ኣለዉ እዚ ሲ ንኢትዮጵያ ናብ ፍፁም ብትታን ከም ርሓ ኣይክእልን ከም ናትካ እምነት ወል ከሳሓ ይክእል እዩ ኮርስ እዚ ንሻለካ እንተደኣ ንምሳሌ ኮይናት ናይ ትግራይ ቀፃሊ ኮይኑ ቀፃሊ ይኸውን ኢለ ኢካ ዝግምት እንድሕር ኮይኑ ክልሕኒ ኢሎም ኣብኡጠጠቁ ኣይክብልን እዩ ስለዝረኣዩ ሰብ ኣይክብልን እዩ ኣብኡ ጥራሕ ጥራሕ ኣይኮነ ጠጠቁል ናይ ኤርትራውን ክልሕኒ እዲሃን ምክንያቱ ሰኢሎም ሻለ ሰኢሎም ክጠፉ ይኮነ ዶም ሰባትኣቶም ሽግር ሕጂ ምሳሌ በዓል ኢሳያስ ገለመለ ኣድዋም ክቡ ኮይኖም ሲ ክኸፍሉሎም ዝሕዝነካ ኣፍኮርስ ብሂወት ትኸፍል ማለት እዩ ብሂወት ብንዕናዊ ከይተረፈ ክብል ማለት እዩ ናዳም ናዳ ጉሪላ ወርፍ ንድሕር ተካይሉ ኣብ ክስታይ እመነን እየ ዝብለካ ዘለኹ ኣብ ውሽጢ ኤርትራ መጥቃዕቲ ክጅመር እዩ እንተኣ ጉሪላ ወርፌር ኣትዮም ማለት ዝከላኸልሉ ቦታ ስለዘየብሎም ዝዓግቶም ነገር የለን ካብቱ እዮም ኣትዮም ወፂኦም ሰባቢሮም ገለመለ ኣብ ደጀኖም ክምለሱ እዮም ስለዚ ከምኣ ንድሕር ተጀሚራ ኤርትራ ኣብ ምፍርራስ እያ ክላቅቱ ማለት እዩ ኣብ ምፍርራስ እያ ክላቅቱ ሕጂ ንሱ ለ ካብ ዓብዪ ናይቲ ቦታና ጥራሕ ክሪዮ ማለት እየኖ ካብኡ ግን ምሻለካ ጎራዊት ኣሎ በዓል ኣፋር ኣለዉ ናታቶም ክስታይ ዘለዎም ናታቶም ቅርሕንትታት ገለመለ ኣሎ ብታሕቲ እውን እንተኾነ ምሻለካ ርሑቅ ኣይኮነን
እዚ ሕጂ ምሳ ዞም ኣገው እዞም ቀማንቲ ኖ ካልኦት ከምኣገቦ ኮይኖም ስኒ ዝበሉ ቀማንቲ ብዙሕ ሽግር እዩ ነይርዎም ኣብዚ ከባቢ ጎንደር ኣምሓራ ኣብኡ ዝገበርዎ በደል እዘይባሃል ማዓት ስ ባሕሪ ድሞ ኣብቲ ናይ ቀማንቲ ማለቶም ቀማንቲ ከዓ ዝበሉ ይበሉ እንታይ ኣብ ነሮም ንሕና ከምተን ካልኦት ምሻለ ካምቶም ኣገው ገለሲ ክንፍለ ካብ ኣምሓራ ውን ኣይብሉ ግን ይወሃበና ይፈለጠልና ከም ሓደ ፍልይ ዝበልና ህዝቢ ከም ምኳና ቋንቋ ዘለና ገለ ዘለና ውዝንቲ ናይ ክልል ኣምሓራ ክንስና ኣለዎ። ሕዚ ምሳሌ ኣብ ኣገው ናይ ጎጃም ድሕሪ ካ ኮይካ እንታይ ዝበሃሉ ኣለው እዚኦም ኣገውኣዊ ዝበሃሉ ኣለው ኖ እቶም ኣገውኣዊ ሕጂ ኣለዎም ንዓቅም ተዋህቦም ከምዚ ኣብ ውሽጢ ናይ ኣምሓራ ክልል ክንሶም ሲ ይፍቀዱሎም ኖ ናቶም ክስታይ ክገብሩ ካልኦት እውን ኣለው እዞም ናይ ሰቆጣ ኣገው ሰሙን ፍልይ ዝበለ ክስታይ ኣለው ኣብዚኦም ክበፅሑ ከለዉ ግን በዚ ሒቦም ከመዝሐና ዞም ድኮይኖም ሮም በቃ ብምሕራብ ድሃልካኣት ናይ ጎንደር ኣምሓራ ካ ፍልይ ዝበለ እዩ ካብቶም ካልኦት ንስ ይፍናን ዘለዎ ኣብዚ ኩሉ ዝገብር ዘሎ ሽግር ዘእቱ ዘሎ ከምኡ ገሮም ኣለው ሕዚ ንዕኦም ንምላዓል ዝቀለለ ምክንያቱ ብዶብ ረኸቡ እዮም ምስ ትግራይ ንዕኦም ንምላዓል ዝቀለለ ክስታይ እዩ ዘሎ ካብ ኣውረድ ንሕሪልካ ከዓ መዲካ ትረክብ ዞም ቤኒሻንጎል ካ ትረክብ ዝገማግም ገማግም እዩ ዝዛረበካ ዝኮኖ ናብ ገፁ ክልሕን እዩ ኦረዲ ልሒም ኣሎ ናብ ገፁ ክልሕን እዩ ዩ ስለዚ ክቃፃፀል ይኽእል እዩ እዚ ብዘይገድስ ፍሉጥ ኢኖ ድሓር ከዓ እንተደ ኩናት ከምዝገሎ ዝቅፅል እንተልዩ ከዓ ትኩሉ ወታደር ንላዕሊ ገፅ እዩ ዝመፅ ዘሎ ሃጓፍ ዝፍጠር ኣሎ ኣብ ኩሉ ቦታታት ማለት እዩ ቅርብ ግዜ እቶም ኣብ ወለጋ ኮይኖም ጥቁጥቁጡ ዝነበሩ ህዝቢ ንታሕቲ ወሪዶም ሰብስካ ደቡብ ህዝቦች ወሪዶም ኣብዞም መሻኪል ዞም ቆንሶ ዝበሃሉ ህዝቢ ንዓኣቶም ብዙሕ ኣጥቂዖም ብዙሕ ቀቲሎም ሎም ብዙሕ ልዕሊ 1000 ዝኮኑ ሰብ ተፈናቂሉ ማለት እዩ። ስለዚ እዚ ሽግር እዚ ይመፅእ ኣሎ ኢትዮጵያ ኮ ተኣሳሰር ዘላ ባሓይሊ ወፃኢ ዳርጋ ኮይኑ ይስማዓን ዘሎ ወፃኢ ሲ ክትፋሕ ክትብላ ኣይደሊኣን ዘለዋ ኖ ምክንያቱ ሪኦኖ ኣለዋ ዝመፅእ መዓት ኖ ሕጂ ብዝተካለን መጠን ከመይ ገይራ ክትህሉ ምክንያቱ ንሳፋሕ ንድሕሪላ ኣብቲ ብሙሉእቲ ቦታ ንሳ ንባዕላ 110 ሚልዮን ህዝቢ ዘለዋ እያ ድሓር ከዓ ኣብቲ ከባቢ ዘለዎ ከዓ ኩሉ ሽግር ዘለዎ ዓዲ ካብ ደቡብ ሱዳን ኣትሒዝካ ሰሜን ሱዳን ንባዕሉ ጀሚርካ ካብ እዞም ክሱ ከዓ ወሲሕካ ሶማልያ ወሲሕካ ኩሉ እዚ ሽግር ዘለዎ ዓዲ ባላ ጅቡቲ ከማና ክልቲያ ሸልጋ ኣብ መንጎ ኣፋርን ኣብ መንጎ እቶም ሶማልን ዘሎ ሽግር ናይ ወፅኢ ሽግር እዩ ዘለዎ ኢቱል ብረውኣት ና ዝዓሻ ሰብኣይ ዝዓሻ ሰብኣይ ኣይረኣዮን ዘሎ በቃታ ንጉስ ክኸውን የሉ ዝምንያ ትንቢት ንዓ ንክተግብር ኣይረኣዮን ዘሎ ሕጂ ግን እታ ተስፋ ኣነ ቁርብ እንታይ ዘለኹ እዛ ነገር እዚኣ ከምዘይ ተዋፅኦም ንሕፍሪጦም ፕሬሽር ገብሩ ዝኮኑ ኮንስቱሽ ዘለዎ ዓዲ ዋላ ፅልኢ ዝሕ ጀሚሮሞ ዘሎ ፅልኢ ዓይኖም ከኣብዮም ሕዚ ኣምሓራ ዘብርዋ ዘለዎ ሻለቃ ድሮ ናይ ኣምሓራ ጋቨርነር ስመፅኦም ኣለው ንወልቃይት ንሶም ዮምካሂዎ ዘሎ ምግረም ኢናዚኦም ከዓ እቲ ኩናት ከይዝሓለ ከሎ ማለት እዩ ከላ ሮ ናህና ኢሎም እሳቶም የካይድዎ ኣለዉ ነገርትና እዚ ፅልኢ እዚ ንድሕር ቀፂሉ ግን በቃ መፍራስ ያክትኣቱ ዝዓዲ ኣምፍራት ያክትኣቱ ሽዑ ዝመፅእ መዓት እንደ እዚኦ ማረድ ክርስቶስ ሽካትብል ኣብ ምንታይ ሞ ክብል ምሻለካ ኣብ ገለ ክንኣቱ ኢና ማለት እዩ ኣብ ገለ ክንኣቱ ኢና ማለት እዩ ኣይ ሆፕ ዝኽሉ ነገር ከይብፃሕ ኣይ ሆፕ ሳምሃው ምሻለካ ነገር እዚ ኣይወፃእና ኢሉ ምሻሎ ኣብ ሰላም ክፍጠር እሞ ዝናህና ዓንጃል ከዓ ምናልባት መዓልቲ ኣኪላ እየ ዝብል ኖ ምክንያቱ ዋላ ይሰዓሩ ዋላ ኣይሰዓሩ ድሕሪ ሕጂ ኢሳያስ ክስታይ ክኾነ ክልል ታዓዲ ምክንያቱ እዛ ናይ መስዋእትነት ናይ ኤርትራውያን ሕጂ ገና ይትፍለጥን እያ ምክንያቱ ገና ሽሞማ ይፍለጥ ገ ይፍለጥ እያ ንሳ ምስ ትወፅእ ዘሎ ሽግር ዝመፅእ ምስኣ ዝመፅእ ሽግር እዚ ዘይበሃል ሽግር እዩ ኣይ ክወፃእ ዝኽእል ኣይመስለኒ የቀኒየለይ ኣቶ የሴፍ ገብሪ ሂወት ካልእ ግዜ እውን ኣብዚ እንዳመፃእካ በብግዜኡ ክንዕድመካ ኢና ከምዚናይ ኢሎም መዓልቲ ኣይ ሆፕ ሓደ መዓልቲ ተመሊስካ እውን ብዛዕባ እዚ ንዛረቦ ዘለና መፂካ ብኡ ከምዝኣመሰለ መብርህ ክትበና ተስፋ ንገብር ናይ ብሓቂ ፅቡቅ ነገር ፅቡቅ ነይሩ እቲ ፕሮግራም ደስ ኢልኒ ቴንኪዩ ክብረት ያበና ሰማዕተይ ዩ የሴፍ ገብሪሂወት ክብረት ያበና ዝከበርካ ህዝቢ ትግራይ
كمز فلت حمد دبأت كوي حالي أمز الزامين عن ركب تحايلي بكل ما انفت تغيبو أبسبب أنكل أتيولو موزي أوكي الرأي كلاتكم أحوات كم زي السمعوات صهم سخمي يسيف قبريوت يأني لنا إلنا